እቲ ዝረድኣና ኣምላኽ፣ ናይዛ መዓልቲ እዚኣ ሰባት ክንከውን ዝደገፈና ኣምላኽ ስሙ ይባረኽ። ሃሌሉያ። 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 ኣታ ልዑል ኢልዎ፣ ንግሆ ሳህልኻ፣ ለይቲ እውን እምነትካ ምውራይሲ ክንደይ ሰናይ እዩ ኢልዎ። ሃሌሉያ። እግዚኣብሔር ይመስገን። ሃሌሉያ። ንግሆ ሳህልኻ፣ ንግሆ ምሕረትካ፣ ንግሆ ፍቕርኻ ምውራይ፣ ምውራይ፣ ምውራይ። እግዚኣብሔር ይመስገን። ካልእ ወረ ዘይኮነስ ናትካ ሳህሊ ምውራይ፣ ካልእ ነገር ዘይኮነስ፣ ተባህለ ከምዚ ዘይኮነስ ናትካ ፍቕሪ ምውራይሲ ክንደይ ሰናይ እዩ። እግዚኣብሔር ይመስገን። እስኪ ከናፍርና ከፊትና ሳህሊ እግዚኣብሔር ንዛረብ። ኣብ ሰማያትና ኣብ ከባቢና ናይ እግዚኣብሔር ምሕረት፣ እቲ ብሰላም ደቂስና ብሰላም ክንትስእ ዝረድኣና እግዚኣብሔር ይባረኽ። ሃሌሉያ። ዘሳገረና፣ ጸልማት ዘሕለፈና እግዚኣብሔር፣ ኣንጊህና ሳህልኻ ንዛረብ። እቲ ዘይውዳእ ፍቕርኻ፣ ወቲ ዘይብጻሕ ፍቕርኻ፣ እቲ ኩነታዊ ዘይኮነ ፍቕርኻ፣ ሃሌሉያ፣ ንዛረብ ኣሎና እግዚኣብሔር። ብሓቂ እግዚኣብሔር ንስኻ ምሕረት ኢኻ። ከማኻ ዝበለ የለን። ሃሌሉያ፣ ከማኻ ዝበለ የለን የሱስ። ብምሕረትካ ኣለና፣ ብምሕረትካ ንመላለስ፣ ብምሕረትካ ኣለና፣ ብምሕረትካ ደው ኢልና ኣለና። ኩሉ ብኣኻ፣ ካባኻ፣ ንዓኻ ዝኾነልና ኢና እግዚኣብሔር። ሃሌሉያ። ከናፍርና ከፊትና ነመስግነካ። ኣብ ውሽጥና ዝፍልፍል ምስጋና ንዓኻ። ሃሌሉያ። ካብ ውሽጠይ ጽቡቕ ነገራት ይግንፍል፣ ድርሳናተይ እውን ንንጉስ እዩ ዝብል። በቃ ንንጉስ፣ ከናፍርና ንንጉስ። ሃሌሉያ። ምስጋናና ንንጉስ። ሃሌሉያ። ዘለና ንንጉስ። ሃሌሉያ። ተመስገን። ኣንታ ልዑል ንግሆ ሳህልኻ፣ ለይቲ እውን ከውርዮ እምነትካ፣ ዓሰርተ ብዛውታሩ ጥዑም በገና፣ ነቲ ዓቢ ስምካ ክዝምር ገና፣ ነቲ ዓቢ ስምካ ክዝምር ገና። ኣንታ ልዑል ንግሆ ሳህልኻ፣ ለይቲ እውን ከውርዮ እምነትካ፣ ዓሰርተ ብዛውታሩ ጥዑም በገና፣ ነቲ ዓቢ ስምካ ክዝምር ገና፣ ነቲ ዓቢ ስምካ ክዝምር ገና። ሃሌሉያ። ኢየሱስ። ሃሌሉያ። ተመስገን፣ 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 ተመስገን። ኣታ ምስጋና ህዝብኻ ትነብር እግዚኣብሔር፣ ኣታ ቅዱስ ዝኾንካ እግዚኣብሔር፣ ሃሌሉያ። ሰማይ ዙፋንካ፣ ምድሪ መርገጽኻ፣ እግርኻ ዝኾነ እግዚኣብሔር፣ ዓብዪ ዝኾንካ እግዚኣብሔር፣ ዘይትምርመር፣ ዘይትብጻሕ፣ ብኣሰር ኣሰር፣ ሃሌሉያ፣ ፈጺምካ ዘይትብጻሕ እግዚኣብሔር። ሃሌሉያ። ዓብዪ ኢኻ እግዚኣብሔር፣ ዓብዪ። ነፍሰይ ስቕ መታን ከይትብልሲ ኢሉ። ሃሌሉያ። ብኽያተይ ናብ ሰሓቕ ከለይ ፈቲሕካስ ኢሉ፣ ደስታ ኣዕጢቕካኒ፣ ብኽያተይ ከኣ ናብ ሳሕቂ ለወጥካለይ። ስቕ መታን ከይትብል ነፍሰይ፣ ከልና ዝፈትሐ እግዚኣብሄር፣ ማእሰርትና ዝፈትሐ እግዚኣብሄር፣ መቕጻዕትና ዝወሰደ ጎይታ። ሃሌሉያ። መታን እንታይ ኢሉ? ነፍስና መታን ስቕ፣ ኣብቲ ስቕ ምባል ከይትወርድ፣ መታን ከይትመውት። ሃሌሉያ። ንንጉስ መታን ከተምልኽ፣ ነቲ ፈጣሪኣ መታን ክትዝክርሲ ከልና ዝፈትሐ እግዚኣብሄር። ሃሌሉያ። ተመስገን እግዚኣብሄር። እዛ ግዜ እዚኣ ዝሃብካና ንስኻ ኢኻ፣ ተመስገን። ደው ኢልና ምሕረትካ ክንዝክር እዛ ዕድል እዚ ዝሃብካና ንስኻ ኢኻ። ኣብ መቕደስናካ ኮይንናስ ንሳህልኻ ሓሰብናዮ ከም ተባህለ፣ በቃ ብዛዕባ ሳህልኻ ክንሓስብ ኣንጊህና። እግዚኣብሄር ሆይ፣ ዝረዳእካና ንስኻ ኢኻ። ጎይታ ነመስግነካ ኣሎና። ጎይታ ነመስግነካ ኣሎና። ሃሌሉያ። ምሕረትካዩ ንዓይ ገንዘበይ፣ ፍቕርኻዩ ንዓይ ጥሪተይ። ተዘይትሓስባ ኔርካ ንነፍሰይ፣ ኣይምተረኽበን ነይሩ ፍጹም ኣሰረይ። ተዘይትሓስባ ኔርካ ንነፍሰይ፣ ኣይምተረኽበን ነይሩ ፍጹም ደሃየይ። ምሕረትካዩ ንዓይ ገንዘበይ፣ ምሕረትካዩ ንዓይ ገንዘበይ። ተዘይትሓስባ ኔርካ ንነፍሰይ፣ ኣይምተረኽበን ነይሩ ፍጹም ኣሰረይ። ተዘይትሓስባ ኔርካ ንነፍሰይ፣ ኣይምተረኽበን ነይሩ ፍጹም ደሃየይ። ብዋጋዩ ዝዓደገኒ፣ ብደሙዩ ተበጅዩኒ፣ ሓራ ገይሩኒ ኮይኑ ጠበቓይ። ምስጢሩ ስዩ ኣነ ናይ ምዝማረይ። ሓራ ገይሩኒ ኮይኑ ጠበቓ፣ ምስጢሩ ስዩ ኣነ ናይ ምዝማረይ። ኣባኻዩ ኮይኑ ምፍታነይ፣ ኢየሱስ ክርስቶስ ሰላመይ። ካባኻዩ ኮይኑ ምድሓነይ፣ ኢየሱስ ክርስቶስ። ሰላም መታን ክንረክብ፣ ሃሌሉያ፣ መቕጻዕቱ ናብኡ ወረደ። ሃሌሉያ፣ ሰላምና ንስኻ ኢኻ የሱስ። ስምካ ይባረኽ። እግዚኣብሔር ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። እዛ ዕድል እዚኣ ዝሃበና እግዚኣብሔር ስሙ ይባረኽ። እዛ መዓልቲ እዚኣ ዝሃበና እግዚኣብሔር ስሙ ይባረኽ። ሃሌሉያ። ብዛዕባኡ ክንሓስብ፣ እግዚኣብሔር ዝገበረልና ነገር ክንሓስብ፣ እግዚኣብሔር ይመስገን። ሓሲብና ድማ ንእግዚኣብሔር ከነመስግን፣ እግዚኣብሔር ይባረኽ። እዚ ካብኡ እዩ ኮይንልና እሞ ክብሪ ንስሙ ይኹን። ከናፍርና ከፊትና ከነመስግን፣ ኣብ ከናፍርና ቃል ዘንበረ እግዚኣብሔር ሽሙ ይባረኽ። ምስጋና እግዚኣብሔር እንታይ ኢልና? ኣብ ጎረሮኦም እዩ። ሃሌሉያ። እዚ ንኹሎም ቅዱሳን ክብሪ እዩ ተባሂሉ ኣሎ። ንእግዚኣብሔር ምምስጋን ክብረትና እዩ። እግዚኣብሔር ይባረኽ። ነቲ ፈጣሪና ምውዳስ ክብረት እዩ። ሃሌሉያ። እግዚኣብሔር ይመስገን። እንዳተገበረልና እንዳሓሰብና ኣሕዋተይ፣ እቲ እቲ ክብርና ዝኾነ ንዓና ንእግዚኣብሔር ምምስጋን እዩ። በቃ ሃሌሉያ። ጎይታ ዝገበረልና ኣብ መስቀል እንዳሓሰብና፣ ጎይታ ዝሰራሓልና ምድሓን እንዳሓሰብና፣ በቃ እቲ ዘይብጻሕ ናይ ምድሓን ስራሕ፣ እቲ ብኣእምሮ ዘይጽብጸብ ናይ ምድሓን ስራሕ እግዚኣብሔር ይመስገን። እንዳዘከርና ንእግዚኣብሔር ነመስግኖ። ሃሌሉያ። ሙሴ እንታይ ገይሩ? መስቀል ሰሪሑ ናብኡ ዝጥምት ዘበለ ከዓ እንታይ ይገብር ነይሩ? ካብ ሕማሙ ይፍወስ ነይሩ። እግዚኣብሔር ይመስገን። ንዓና እንታይ እዩ ቃል መስቀል? ንዓና ንምድሓን ሓይሊ ኣምላኽ፣ ሓይሊ ኣምላኽ እዩ። ሎሚ ድማ ሃሌሉያ፣ እዚ ሓይሊ እዚ ኣይተለወጠን። እዚ ናይ መስቀል ስራሕ ሎሚ እውን ሓይልና እዩ። ንዕኡ ብዝጠመትናዮ መጠን ኢና ሓይሊ ንረክብ። ንዕኡ ብዝዘከርናዮ መጠን ኢና ሓይሊ ንረክብ። እግዚኣብሔር ይባረኽ። ጎይታ ኣብ መስቀል ዝገበረልና ነገር ንምትንሳእና ምኽንያት እዩ። እግዚኣብሔር ይመስገን። ጎይታ ኣብ መስቀል ዝሰራሓልና ነገር ንፈውስና ምኽንያት እዩ ዝኾነና። እግዚኣብሔር ይባረኽ። ኣብ መቕደስካ ኮይንና ንሳህልኻ ሓሰብናዮ። ኣብ መቕደስካ ኮይንና ንስራሕካ ሓሰብናዮ። ኣብ መቕደስካ ኮይንና ዝገበርካልና ኩሉ ሓሰብናዮ ከም ተባህለ። ሃሌሉያ። ሎሚ ንሓስቦ እግዚኣብሔር፣ ንዝክሮ ኣለና እግዚኣብሔር ዝገበርካልና ኩሉ። ነፍስና ድማ ስቕ ከይትብልሲ ተመስግነካ ኣላ። ነፍስና ትባርኸካ ኣላ። ሃሌሉያ። ተመስገን። ሃሌሉያ። ሃሌሉያ። ኢየሱስ፣ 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 ኢየሱስ። ቃንኤልካ ጎይታ። ሃሌሉያ። ገዓረይ ኩሉ ንስኻ መልሲ ትህበሉ፣ ነገረይ ኩሉ መፍትሒ ጎይታ ትገብረሉ፣ ጉዳየይ ኮይኑ ጉዳይካ ኣምላኸይ ኣመስግነካ፣ ጉዳየይ ኮይኑ ጉዳይካ ኣምላኸይ ኣመስግነካ። ገዓረይ ኩሉ ንስኻ መልሲ ትህበሉ፣ ነገረይ ኩሉ መፍትሒ ጎይታ ትገብረሉ፣ ጉዳየይ ኮይኑ ጉዳይካ ኣምላኸይ ኣመስግነካ፣ ጉዳየይ ኮይኑ ጉዳይካ ኣምላኸይ ኣመስግነካ፣ ጉዳየይ ኮይኑ ጉዳይካ ኣምላኸይ ኣመስግነካ። ፍቕርኻ ኣምላኸይ ተዓጻጺፉ፣ ጉስነትካ ኣቦይ ሓለፋ ኮይኑ፣ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ክገብሮ ዝግባኒ ሕጊ ነይሩ እዩ ዘበርትዓኒ። ክገብሮ ዝግባኒ ብዙሕ እዩ ነይሩ ዝኸበደኒ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ክወጾ ዝግባኒ ሕጊ ነይሩ እዩ ዘበርትዓኒ። ክገብሮ ዝግባኒ ብዙሕ እዩ ነይሩ ዝኸበደኒ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። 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 ንሕጊ ፈጺሙ ህይወተይ ኣድሒኑ። ፍቕሪ ኣምላኸይ ተዓጻጺፉ። ጉስነትካ ኣቦይ ሓለፋ ኮይኑ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ። ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ። ሃሌሉያ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ብመስዋእቲ ርእሱ ክኣቱ ፈትዩ ናብ መቕደሱ ከድሕነኒ ኢሉ ይማጎት ስለይ ጠበቓይ ኮይኑ። የሱሰይ ካህነይ ንሓዋሩ እህብ ምስጋናይ። የሱሰይ ካህነይ ንሓዋሩ እህብ ምስጋናይ። ብመስዋእቲ ርእሱ ክኣቱ ፈትዩ ናብ መቕደሱ ከድሕነኒ ኢሉ ይማጎት ስለይ ጠበቓይ ኮይኑ። የሱሰይ ካህነይ ንሓዋሩ እህብ ምስጋናይ። የሱሰይ ካህነይ ንሓዋሩ ብመስዋእቲ ርእሱ ክኣቱ ፈትዩ ናብ መቕደሱ ከድሕነኒ ኢሉ ይማጎት ስለይ ጠበቓይ ኮይኑ። የሱሰይ ካህነይ ንሓዋሩ እህብ ምስጋናይ። የሱሰይ ካህነይ። ኢየሱሰይ ካህነይ ንሓዋሩ ምስጋናይ ብመስዋዕቲ ርእሱ ክኣቱ ፈትዩ ናብ መቕደሱ ከድሕነኒ ኢሉ ይማጎት ስለይ ጠበቓይ ኮይኑ የሱሰይ ካህነይ ንሓዋሩ እህብ ምስጋናይ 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 የሱሰይ ንሓዋሩ እህብ ምስጋናይ ክብርኻ ኣምላኸይ ተዓጻጺፉ ጉስነትካ ኣቦይ ሓለፋ ኮይኑ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ ኦ ሃሌሉያ ክበርዎ ጎይታይ ኦ ሃሌሉያ ንገስዎ ጎይታይ ኦ ሃሌሉያ ክበርዎ ጎይታይ ኦ ሃሌሉያ ንገስዎ ጎይታይ። ገርመኒ ገርመኒ ፍቕርኻ እዚ ኩሉስ ካበይ ኮነለይ ንዓኻ ምርካበይ ጥራይ እዩ ሃብቲ የሱሰይ መድሕናይ ህይወተይ። ገርመኒ ገርመኒ ምሕረትካ እዚ ኩሉስ ካበይ ኮነለይ ንዓኻ የሱሰይ ህይወት ፍቕርኻ ጥዒመ ፈቃር ኢለካ ትዕግስትኻ ርእየ ዓቃል ኢለካ ምሕረትካ ርእየ መሓሪ ኢለካ ግን ገና ኣይጸገብኩን፣ ገና ኣይጸገብኩን፣ ገና ኣይጸገብኩን፣ ገና ኣይጸገብኩን። ፍቕርኻ ጥዒመ ፍቕሪ ኢለካ ምሕረትካ ርእየ መሓሪ ኢለካ ትዕግስትኻ ርእየ ዓቃል ግን ገና ኣይጸገብኩን፣ ገና ኣይጸገብኩን፣ ገና ኣይጸገብኩን፣ ገና ኣይጸገብኩን። ፍቕርኻ ጥዒመ ፍቕሪ ኢለካ ምሕረትካ ርእየ መሓሪ ኢለካ ትዕግስትኻ ርእየ ዓቃል ኢለካ ግን ገና ኣይጸገብኩን፣ ገና ኣይጸገብኩን፣ ገና ኣይጸገብኩን፣ ገና ኣይጸገብኩን፣ ግን ገና ኣይጸገብኩን፣ ገና ኣይጸገብኩን፣ ገና፣ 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 ሃሌሉያ፣ ገና ኣይጸገብኩን። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካዩ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካዩ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካዩ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዩ። ፍሉይ፣ ፍሉይ ዝገብረካ ምሕረትካዩ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻዩ። ፍሉይ ዝገብረካ፣ ፍሉይ ዝገብረካ ባህሪኻዩ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካዩ። ፍሉይ ዝገብረካ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዩ። ፍሉይ፣ ፍሉይ ዝገብረካ የሱስ፣ የሱስ። ፍሉይ፣ ፍሉይ፣ ፍሉይ ዝገብረካ ባህሪኻዩ። ፍሉይ፣ ፍሉይ ዝገብረካ ፍቕርኻዩ። ኦ ፍሉይ፣ ፍሉይ፣ ክነኽብረካ ባህሪኻዮ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዮ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዮ። ፍሉይ፣ ፍሉይ፣ ፍሉይ ዝገብረካ ባህሪኻዮ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻዮ። ፍሉይ፣ ፍሉይ ዝገብረካ ባህሪኻዮ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካዮ። ፍሉይ ዝገብረካ፣ ፍሉይ ዝገብረካ ለውሃትካዮ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻዮ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካዮ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻዮ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካዮ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻዮ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካ ኢየሱስ። ፍሉይ ዝገብረካ፣ ፍሉይ ዝገብረካ ይቕሬታኻዮ። ፍሉይ ዝገብረካ፣ ፍሉይ ዝገብረካ ፍሉይ ምዃንካዮ። ከማኻ የለን ኢየሱስ። ኢየሱስ። ከማኻ የለን እግዚኣብሔር፣ ፍቕሪ የለን ኢየሱስ። ንባርኸካ ኣለና እግዚኣብሔር። ከማኻ የለን የሱስ። ከማኻ ይረይና። የሱስ። ሃሌሉያ። ከምኡ የለን፣ ኣምላኽና የለን። እግዚኣብሔር ፍቕሪ እዩ። እግዚኣብሔር ፍቕሪ እዩ። እግዚኣብሔር ፍቕሪ እዩ። ሃሌሉያ። ዝገብረካ ምሕረትካ እዩ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻ እዩ። ፍሉይ ዝገብረካ፣ ፍሉይ ዝገብረካ ሞገስካ እዩ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻ እዩ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካ እዩ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻ እዩ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካ እዩ። እግዚኣብሔር ብርሃን እዩ። እግዚኣብሔር መድሓኒ እዩ። እግዚኣብሔር ዋልታ እዩ። እግዚኣብሔር ጸግዒ እዩ። እግዚኣብሔር ሰላም እዩ። እግዚኣብሔር ዕርዲ እዩ። እግዚኣብሔር ፍሉይ እዩ። እግዚኣብሔር ፍሉይ እዩ። ሃሌሉያ። ክብሪ ንእግዚኣብሔር ይኹን። ሃሌሉያ። ሃሌሉያ። የሱስ ፍሉይ እዩ። ከምኡ ዝበለ የለን። ማእከልና ማሕደሩ ክገብር ዝፈተወ ቅዱስ ከሎ፣ ሃሌሉያ። ብፍቕሪ ፍሉይ፣ ብምሕረት ፍሉይ፣ ከምኡ ዝበለ ዘየለ እግዚኣብሔር። ይባረኽ እግዚኣብሔር። ዘይኩንን ግናኸ ዝምሕር፣ ዘይከስስ ግናኸ ዘፍቅር፣ ከምኡ ዝበለ ዘየለ እግዚኣብሔር ይባረኽ። ሃሌሉያ። Thank you, Jesus. ክብሪ ንእግዚኣብሔር ይኹን። ሃሌሉያ። ሃሌሉያ። ከምዚ ኣምላኽ እዚ የለን። ኣሜን። ገና ከምኡ ኢልና ክንዝምረሉ ኢና። በቃ ከማኻ የለን። በቃ ንኸሰስትና ስቕ ዘበለ፣ ሓርነት ኣብ ህይወትና ዝኣወጀ፣ ካብ ኩነኔ ነጻ ዝገበረና። ሃሌሉያ። ነቶም ሕሩያት ኣምላኽሲ ዝኸሶም መን እዩ? ሓራ ዝገበረና እግዚኣብሔር። ዝፍቕሪ ዝኾነ ጎይታ ኢና ክንዝምረሉ ኢና። ሃሌሉያ። ኣበይ ደኣ ኣለዉ እዞም ኩሎም ከሰስተይ፣ ሞተይ ዝምነዩ፣ ውድቀት ናይዛ ቤተይ? ቀዲሙ እንዶ ወፂኡ እቲ ጎይታ ምሕረት፣ ጽሒፍዎ ፍርደይ ክነብር ብህይወት። ሞተይ እንዲ ሞይቱ እቲ ናተይ ጠበቓ፣ ዝኸሰኒ የለን ወፂየ ሓራ። ሞተይ እኮ ሞይቱ እቲ ናተይ ጠበቓ፣ ዝኸሰኒ የለን ወፂየ ሓራ። ኣበይ ደኣ ኣለዉ እዞም ኩሎም ከሰስተይ፣ ሞተይ ዝምበዩ፣ ውድቀት ናይዛ ቤተይ? ቀዲሙ እንዶ ወፂኡ እዚ ጎይታ ምሕረት፣ ጽሒፍዎ ፍርደይ ክነብር ብህይወት። ሞተይ እንዲ ሞይቱ እቲ ናተይ ጠበቓ፣ ዝኸሰኒ የለን ወፂየ ሓራ። ሞተይ እኮ ሞይቱ እቲ ናተይ ጠበቓ፣ ዝኸሰኒ የለን ወፂየ ሓራ። ሞተይ እኮ ሞይቱ እቲ ናተይ ጠበቓ፣ ዝኸሰኒ የለን ወፂየ ሓራ። ሞተይ እንዲ ሞይቱ እቲ ናተይ ጠበቓ፣ ዝኸሰኒ የለን ወፂየ ሓራ፣ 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 ወፂየ ሓራ፣ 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 ወፂየ ሓራ፣ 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 ወፂየ ሓራ፣ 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 ወፂየ ሓራ። ንኣውጅ። ሓራ፣ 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 ወፂየ ሓራ፣ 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 ወፂየ ሓራ። ኣበይ ደኣ ኣለዉ እዞም ኩሎም ከሰስተይ፣ ሞተይ ዝምነዩ፣ ውድቀት እዚ ጎይታ ምሕረት ጽሒፍዎ ፍርደይ ክነብር ብህይወት። ሞተይ እንዲ ሞይቱ እቲ ናተይ ጠበቓ ዝኸሰኒ የለን ወፂኤ ሓራ። ሞተይ እኮ ሞይቱ እቲ ናተይ ጠበቓ ዝኸሰኒ የለን ወፂኤ። ስለዚ ሓራ፣ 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 ወፂኤ ሓራ፣ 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 ወፂኤ ሓራ። ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ንኹሎም ከሰስተይ። ምላሽ ኣለዎ ነቶም ዝኸሱኒ፣ ምላሽ ኣለዎ ንሞት ዝፈርዱኒ፣ ምላሽ ኣለዎ ምሕረት እዩ ምላሹ፣ ምላሽ ኣለዎ ፍቕሪ እዩ ምላሹ፣ ምላሽ ኣለዎ ህይወት እዩ ምላሹ፣ ምላሽ ኣለዎ ህይወት ምስ ተረፉ፣ ህይወት ምስ ተረፉ፣ ህይወት ምስ ተረፉ፣ ህይወት ምስ ተረፉ፣ ህይወት ምስ ተረፉ። ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ነቶም ዝኸስኡኒ፣ ለካ ምላሽ ኣለዎ ንኹሎም ከሰስተይ። ምላሽ ኣለዎ ነቶም ዝኸሱኒ፣ ምላሽ ኣለዎ ንሞት ዝፈርዱኒ፣ ምላሽ ኣለዎ ምሕረት እዩ ምላሹ፣ ምላሽ ኣለዎ ፍቕሪ እዩ ምላሹ፣ ዘይ ምላሽ ኣለዎ ህይወት እዩ ምላሹ፣ ምላሽ ኣለዎ ህይወት ምስ ተረፉ፣ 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 ህይወት ምስ ተረፉ። ሃሌሉያ። ተተኣኻኸቡ ክስታቶም ሒዞም፣ ምሕረቱ ይዓቢ ዘደርቢ ኣማኖም። ንሕሩያት ኣምላኽ መን እሞ ዝኸሶም? ዝምሕር ዘጽድቕ ካብ ኮነ ኣምላኾም። ብኢድ ዝተጻሕፈ ዕዳ እዩ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ። ብኢድ ዝተጻሕፈ ዕዳ እዩ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ። ተተኣኻኸቡ ክስታቶም ሒዞም፣ ምሕረቱ ይዓቢ ዘመልህ ኣማኖም። ንሕሩያት ኣምላኽ መን እሞ ዝኸሶም? ዘጽድቕ ዘምሕር ካብ ኮነ ኣምላኾም። ብኢድ ዝተጻሕፈ ዕዳ እዩ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ። ብኢድ ዝተጻሕፈ ዕዳ እዩ ደምሲስዎ፣ ንሞት ዝተባህለ ኣዋጅ። ስለዚ ሓራ፣ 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 ወፂኤ ሓራ፣ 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 ወፂኤ ሓራ። ሓራ ዝኾነ ሓራ፣ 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 ወፂኤ ሓራ። ተተኣኻኸቡ ክስታቶም ሒዞም፣ ምሕረቱ ይዓቢ ዘደርቢ ኣማኖም። ንሕሩያት ኣምላኽ መን እሞ ዝኸሶም? ዝምሕር ዘጽድቕ ካብ ኮነ ኣምላኾም። ብኢድ ዝተጻሕፈ ዕዳ እዩ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ፣ ብዝተጻሕፈ ዕዳየ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ። ተተኣኻኸቡ ክስታቶም ሒዞም፣ ምሕረቱ ይዓቢ ሰደርቢ የማኖም። ንሕሩያት ኣምላኽ፣ ንሕሩያት ካብ ኮነ ኣምላኾም፣ ብዝተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ፣ ብዝተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ገልቢጥዎ። ስለዚ ሓራ፣ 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 ወፅኤ ሓራ፣ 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 ወፅኤ ሓራ፣ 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 ወፅኤ ሓራ። ሃሌሉያ። ሓራ፣ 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 ወፅኤ ሓራ። ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ንኹሎም ከሰስተይ። ምላሽ ኣለዎ ንሞት ዝኸሱኒ፣ ምላሽ ኣለዎ ንሞት ዝፈርዱኒ፣ ምላሽ ኣለዎ ምሕረት እዩ ምላሹ፣ ምላሽ ኣለዎ ፍቕሪ እዩ ምላሹ፣ ምላሽ ኣለዎ ህይወት እዩ ምላሹ፣ ምላሽ ኣለዎ ህይወት ምስተ ምላሹ፣ ምላሽ ኣለዎ ፍቕሪ እዩ ምላሹ፣ ምላሽ ኣለዎ ህይወት እዩ ምላሹ፣ ምላሽ ኣለዎ ምሕረት እዩ ምላሹ፣ ምላሽ ኣለዎ ህይወት እዩ ምላሹ፣ ምላሽ ኣለዎ ፍቕሪ እዩ ምላሹ፣ ምላሽ ኣለዎ ህይወት እዩ ምላሹ፣ ምላሽ ኣለዎ ህይወት እዩ ምላሹ፣ ምላሽ ኣለዎ ህይወት ምስ ተረፉ፣ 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 ሃሌሉያ፣ ህይወት ምስ ተረፉ፣ ህይወት ምስ ተረፉ፣ ሓራ፣ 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 ወፅኤ ሓራ፣ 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 ወፅኤ ሓራ። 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 ሓራ፣ ሓራ፣ ሃሌሉያ። ካብ ኩነኔ፣ ካብ ሓጢኣት፣ ካብ ሞት፣ ካብ መርገም ሓራ፣ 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 ወፅኤ ሓራ። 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 ሓራ፣ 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 ወፅኤ ብኢየሱስ ሓራ፣ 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 ወፅኤ ሓራ። ወፅኤ ሓራ፣ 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 ወፅኤ ሓራ። ሓራ፣ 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 ወፅኤ ሓራ። ሓራ፣ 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 ወፅኤ ሓራ። ሃሌሉያ። ተፈጸመ ኢሉ ኣብቲ መስቀል ኩሉ ዝወድኦ ሓርነትና ዝኣወጀ የሱስ። ሓራ፣ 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 ወፅኤ ሓራ። ሓራ፣ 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 ወፅኤ ሓራ። ሓራ፣ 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 ሃሌሉያ። ሓራ፣ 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 ወፅኤ ሓራ። ሓራ፣ ሓራ፣ ሓራ። ሓራ፣ ሓራ፣ ሓራ። ሓራ፣ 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 ወፅኤ ሓራ። ሓራ፣ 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 ወፅኤ ሓራ። ሓራ፣ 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 ወፅኤ ሓራ። ሃሌሉያ። ሃሌሉያ። ኣቤት እግዚኣብሔር፣ ከማኻ የለን የሱስ፣ ሓርነትና ዝኣወጅካ፣ ካብ ኩነኔ ሓራ ዝገበርካና፣ ካብ ከሰስትና ሓራ ዝገበርካና። ኦ የሱስ፣ ሃሌሉያ። ሃሌሉያ። መራሒካ። ኣቤት እግዚኣብሔር ደይ ሃሌሉያ። ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም፣ ሃሌሉያ፣ ግሩም እዩ ስራሕካ። ኣሰራርሓኻ ልበይ ደኒቕዎ፣ ሕልፍ ሕልፍ እንዳበልካ ስርሐይ ሰሪሕካዮ። ብዘይ ገለ ተረፍ ምርኮይ መሊስካለይ። ዝጎበጠ ክሳድ ቅንዕ ኣቢልካለይ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ክንደይ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ፍቕርኻ፣ ግሩም እዩ ምሕረትካ፣ ግሩም እዩ ስራሕካ፣ ግሩም እዩ፣ ግሩም። እስኪ ብጣቕዒት ብዕልልታ። ኣቤት ክንደይ ግሩም እዩ ስራሕካ፣ ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ ግሩም እዩ፣ ግሩም እዩ፣ ግሩም እዩ ስራሕካ፣ ስራሕካ። ኣሰራርሓኻ ልበይ ደኒቕዎ፣ ሕልፍ እናበልካ ስርሐይ ሰሪሕካዮ። ብዘይ ገለ ተረፍ ምርኮይ መሊስካለይ። ዝጎበጠ ክሳድ ቅንዕ ኣቢልካለይ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ። ክብሪ ንስምካ እግዚኣብሔር። ሃሌሉያ። ብሓቂ ግሩም እዩ ስራሕካ እግዚኣብሔር። እግዚኣብሔር ኩሉ ግዜ ብስራሕካ ተደንቐና፣ ብግብርታትካ ተደንቐና። ብሩኽ ኣምላኽ፣ ንስምካ ንባርኾ፣ ንስምካ ነዕብዮ ኣለና። እግዚኣብሔር፣ ጭራስ ዘይጠፋእናስ ሳህልኻን ምሕረትካን ኣብ ልዕሌና ስለ ዘሎ እዩ። ስለቲ ዘይውዳእ ምሕረትካ ነመስግነካ። ስለቲ ኣባና ተርእዮ ዘለኻ ሳህልኻ ኩሉ እግዚኣብሔር ንባርኸካ። ብህይወት ተንብረና ዘለኻ፣ ክንኣቱ ክንወጽእ ዘይትፍለየና ሓላዊና እግዚኣብሔር፣ ደጋፊና እግዚኣብሔር፣ ደጀንና እግዚኣብሔር፣ ጠበቓና እግዚኣብሔር ንስኻ። ዘላለማዊ ኣምላኽ ዘይትፍለየና፣ ኩሉ ግዜ ምሳና ዝኾንካ፣ ኢድካ ተንብረልና፣ መገድኻ ትመርሓና እግዚኣብሔር። በዚ ረፍዲ እዚ ንስምካ ንልዕሎ ኣለና፣ በዚ ረፍዲ እዚ ስምካ ነዕብዮ። ስምካ ነዕብዮ፣ ደጋጊምና ስምካ ነዕብዮ። ንባርኸካ እግዚኣብሔር፣ ልዕል ነብለካ። ዓብዪ ኣምላኽ ኢኻ፣ ምስጋና ክትወስድ ብቑዕ ኢኻ፣ ክብሪ ክትወስድ ብቑዕ ኢኻ። መስዋእቲ ምስጋና ነቕርበልካ፣ መስዋእቲ ኣምልኾ ነቕርበልካ፣ መስዋእቲ ስግደት ነቕርበልካ፣ ብዜማ ብውዳሴ እግዚኣብሔር ነኽብረካ። ክብሪ ኩሉ ንኣኻ ይኹን እግዚኣብሔር። እዛ መዓልቲ እዚኣ ድማ ደጊምና ንኣኻ ደዲኬት ንገብራ ኣለና፣ ንኣኻ ንበካ ኣሎና። ኣብዛ መዓልቲ እዚኣ ክትገብሮ ዝኣመምካዮ ግብርኻ ኩሉ ከይተኸልከለ ኣብ ማእከልና ይፈጸም። ሰናይካ ኣብዚ ቦታ እዚ ይደርጓሕ። በረኸትካ ኣብዚ ቦታ እዚ ይውረድ። መንፈስካ ብሓይሊ ኣብዚ ቦታ እዚ ይስራሕ። ካብ ምእታውናስ ምውፃእና ይጸብቕ፣ ምውፃእና ይብለጽ። ብፍሉይ መገዲ ተራኸበና እግዚኣብሔር። እዛ መዓልቲ እዚኣ ምልክት ክሳዕ እንገብረላ ዝፍለጠና ለውጢ ኣብ ህይወትና ብስም ኢየሱስ ክኸውን ንጽሊ ኣሎና። ሕሙማትና ይፈወሱ፣ ዝደኸመ ይበርትዕ። ብስም ኢየሱስ ክርስቶስ ኣብ ማእከልና ፍሉይ ነገር ይኹን። ካብ ህላውነትካ እተላዕለ ለውጢ ኣብ ነፍሲ ወከፍ ሰብ ይኹን። ኣብ መንፈስ ለውጢ ይኹን፣ ኣብ ነፍሲ ለውጢ ይኹን፣ ኣብ ስጋ ለውጢ ይኹን። ዓብ ግብርኻ ኣብ ማእከልና ግበር እግዚኣብሔር። ብፍሉይ መገዲ ተገለጽ ኣብ ማእከልና። ብበረኸትካ ተገለጽ፣ ብምሕረትካ ተገለጽ፣ ብሰናይነትካ ተገለጽ፣ ብቓልነትካ ተገለጽ እግዚኣብሔር። እዚ ቦታ እዚ ጊልጋል ይኹን፣ ነውርና ዘንከራርወሉ ቦታ ይኹን። እዚ ቦታ እዚ ቤትኤል ይኹን፣ ክብርኻ ንርእየሉ፣ በረኸትካ እንቕበለሉ ቤት ይኹን። እዚ ቦታ እዚ እግዚኣብሔር ተቐደሰ ቦታ ይኹን። ክብርኻ ንርእየሉ፣ ብርሃንካ ንርእየሉ ቦታ ይኹን። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን። ዘይተሓድገና ኣምላኽ ንባርኸካ። እጂ ድማ እግዚኣብሔር ጎይታ ሰራዊት ኣቦ፣ ነዞም በምልኾ ብመዝሙር ክመርሑና ዝጸንሑ መዘመራን ኣብ ቅድሚኻ ነቕርቦም ኣሎና። ቅንኣቶምን ድልየቶምን ኩሉ ግዜ ብኣኻ ይተሓሎ። ጸጋ ኣብ ልዕሊ ጸጋ ኣብ ልዕሊኦም ጸብለል ይበል። ኩሉ ግዜ ይባርኹኻ፣ ኩሉ ግዜ ይወድሱኻ። ህይወቶም ትንፋሶም ኣብኦም ስለ ዘላ ንኽብርኻ ይኹኑ። ዘመኖም ኩሉ ንኽብርኻ ይኹኑ። ንበረኸት ኮይኖምና እዮም እሞ ብስምካ ንባርኾም ኣለና። ብሩኻት ይኹኑ። ዶባቶም ይስፋሕ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ሕጂ ድማ ጎይታ፣ ከምቲ ኸነምልኸካ ዝጸናሕና ብምሉእ ልብና ብሓቅን መንፈስን፣ ሕጂ ድማ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ናይ ፍታዊ ህያብናን ሒዝና ቀሪብና ኣሎና እሞ፣ ጎይታ ንኹሉ ህያባትና ከም ምዑዝ መስዋዕቲ ጌርካ ተቐበሎ። ጎይታናን ኣምላኽናን፣ ኩሉ ክብሪ ንኣኻ ንበካ። መዓልትና ብሩኽ ግበረልና ብስም ኢየሱስ፣ ኣሜን። ክብሪ ንእግዚኣብሔር ይኹን። ኣሜን ዶ ክሰምዕ? ክብሪ ንኣምላኽ። ኩልኻትኩም ናብ ቤት እግዚኣብሔር እንኳዕ ብደሓን መጻእኩም። ኣብ ዕድሜና እዛ መዓልቲ እዚኣ እግዚኣብሔር ወሲኹና ኣሎ። ብምሕረቱን ብፍቕሩን ከኣ እዩ ወሲኹና። ንሕና ገለ ስለ ዝኾንና ወይ ንሕና ከምኡ ክገብረልና ዘብህጎ ነገር ስለ ዘለና ዘይኮነስ፣ ኣምላኽ ብባህሪኡ ፍቕሪ ስለ ዝኾነ፣ ሰናይ ምግባር ስለ ዝፈቱ ንኣና፣ እዛ መዓልቲ እዚኣ ብጥዕና ብሰላም ኣብ ኣጸዱ መጺእና ንኡ ኸነምልኾ፣ ንኡ ኸነኽብሮ ዕድል ስለ ዝሃበና ንኣምላኽና ነመስግኖ። ክብሪ ንእግዚኣብሔር ይኹን። ሓደ እኳ ንርእሱ ኣብዛ ምድሪ እዚኣ ኸንብራ ዝኽእል ብዓቕሙ ብኽእለቱ የብልናን። ኣብኡ ተደጊፍና ኢና ንነብር ዘለና። ደገፍና ንሱ እዩ፣ መንበሪና ንሱ እዩ። ንበሩ ስለ ዝበለና ንነብር ኣለና። ስለዚ ብኺዳን ዝቖመ ቃል ስለ ዘለዎ እግዚኣብሔር የንብረና ኣሎ። ክብሪ ንስሙ ይኹን። ነቲ ብጥቓኹም ዘሎ እግዚኣብሔር እዩ ዘንብረካ ዘሎ በልዎ። ባዕልኻ ኣይኮንካን፣ ባዕልኻ ኣይኮንካን፣ እግዚኣብሔር እዩ ዘንብረካ ዘሎ። ነቲ ዘንብረካ እግዚኣብሔር ባርኮ፣ ነቲ ዘንብረካ እግዚኣብሔር ስገደሉ፣ ነቲ ዘንብረካ እግዚኣብሔር ኣኽብሮ፣ ነቲ ዘንብረካ እግዚኣብሔር ተኣዘዞ። ክብሪ ንእግዚኣብሔር ይኹን። ኩልኹም እንኳዕ ብደሓን መጻእኩም። ንመጀመርያ ግዜ ኣጋይሽ ዝመጻእኩም እንተለኹም ሰላም ክብል ይደሊ። ቤቲ ክሪኣ ጸኒሐ ኣለኹ። ድሕሪ ነዊሕ ግዜ ኣብ ማእከልና ተረኺባ ኣላ። ቤቲ ሃብተ ማርያም፣ እንኳዕ ደሓን መጻእኪ። ክብሪ ንእግዚኣብሔር ይኹን። It has been a long, long time. We miss you so much. እንኳዕ ደሓን መጻእኪ። ክብሪ ንኣምላኽ። ካልኦት ንመጀመርያ ግዜ ርኢናኩም ዘይንፈልጥ እንተሊኹም እንኳዕ ደሓን መጻእኩም ክንብል ንደሊ። ምልክት ትገብሩ ኣለኹም ዋላ ኣየናይ ጋሻ፣ ኣየናይ ጋሻ። ብድሕሪት ዘለኻ ሓብትና ኩሎም ያላ ጋሻ ብሉ ከለዉ እንኳዕ ብደሓን መጻእኪ። እግዚኣብሔር ይባረኪ። ኣብ ቤት ኣምላኽ ምርካብ ኣዝዩ ዓቢ ነገር እዩ። ክብሪ ንኣምላኽ ይኹን። ንሓድሕድና ንኣኻ ኣብ ቤት እግዚኣብሔር ብምርኣየይ ኣዝየ ሕጉስ ኢለ ኣለኹ ኢልና ሓደ ሰብ ሃግ ክትብዎ ይሃሉ። ሃግ ትብዎ። ሰላም ጥራይ ኣይኮነን። ሃግ ተሲእኩም ሃግ። ኣንታይ እዙዛትን ኢኹም። ተሲእኩም ሃግ። ነቲ ብጥቓኹም ዘሎ ንዓኻ ኣብ ቤት እግዚኣብሔር ብምርኣየይ ሃግ ዘይሃብኩም ርእየኩም ኣለኹ እንዴ። ንኹልኻትኩም ዳሕር ጽቡቕ ገይረ ሃግ ክበኩም እየ። ክብሪ ንእግዚኣብሔር ይኹን። ኣምላኽ መስገን። እግዚኣብሔር ፈትዩና እዩ ንሓድሕድና ህያብ ገይሩ ሂቡና ዘሎ። ንስኻትኩም ንዓይ ህያብ ኢኹም ካብ እግዚኣብሔር፣ ኣነ ኸኣ ንዓኹም። ንሓድሕድና ህያብ እግዚኣብሔር ኢና እሞ ብኸምኡ ዓይኒ ክንረአ ይግባኣና እዩ። ክብሪ ንኣምላኽ ይኹን። ኣብ መወዳእታ ድሕሪ ድራር ጎይታ፣ እቶም ደቅና መተንባህታ ኣለዎም መጺኦም ብዛዕባ እቲ ዕለት 17 ጁላይ ክሳዕ ዕለት 19 ዝግበር ሪትሪት ናይ ደቅና መንፈሳዊ ኣገልግሎት ብዛዕባኡ እንታይ ክገብሩ ከም ዘለዉ፣ እንታይ ሓሲቦም ከም ዘለዉ ብዝርዝር ሽዑ ክነግሩና እዮም። ክብሪ ንኣምላኽ ይኹን። ስለዚ ድራር ጎይታ ምስ ወዳእና ካብኦም መተንባህታ ክንሰምዕ ኢና። ካልእ ትማሊ ናይ ሰብ ሓዳር ኣገልግሎት ነይሩና። ግሩም ዝኾነ ግዜ እዩ ነይሩና። ንእግዚኣብሔር ኣምላኽና ንባርኾ። ነቶም ዘገልገሉና ናይ መኸርቲ ሰብ ሓዳር ከኣ ኣዚና ነፍቅሮም፣ ኣዚና ንባርኾም። ብዛዕባ ከመይ ጌርካ ግርጭት እንተተላዒሉ፣ ዘይምስምማዕ እንተተላዒሉ ኣብ ሓዳር ከመይ ጌርካ ትፈትሖ ዝብል እዮም ምሂሮምና። ኣዝዩ ግሩም ዝኾነ ትምህርቲ እዩ ነይሩና። ቃል እግዚኣብሔር ኣምላኽ ህዝበይ ሰኣን ፍልጠት ይጠፍእ ድኢሉ? ምፍላጥ ብርሃን እዩ፣ ዘይምፍላጥ ከኣ ጸልማት እዩ። ስለዚ ፈሊጥካ ክትነብር ከለኻ ይቐለልካ። ብዛዕባ ሓዳር ዘሎና ፍልጠት ነቲ ሓዳርና ክጥዕም ወይ ከኣ ዘይጥዑም ክኸውን ወሳኒ እዩ። ሒደት ፍልጠት ተልዩና ወይ ፍልጠት ዘይብልና እንተኾይንና እቲ ሓዳርና ብዙሕ ሓርጎጽጎጽ እዩ ዝበዝሖ። እንተ ደኣ ፍልጠት ኣልዩና፣ ኣዌርነስ ተልዩና፣ ብርሃን ተልዩና ግና ብዛዕባ ሰብኣይ ፍልጠት ተልዩና፣ ብዛዕባ ሰበይቲ፣ ብዛዕባ ሓዳር ከምቲ ቃል እግዚኣብሔር ዝብሎ ኣብ ውሽጥና ዝበርሀ ብርሃን ደሓዝናዮ እንተልዩና ሓዳርና ምቹእ እዩ ዝኸውን፣ ሰላም ዝበዝሖ እዩ ዝኸውን። ስለዚ እቶም ዘይመጻእኩም ሓሊፍኩም፣ እቶም ዝመጻእኩም ከኣ ረኺብኩም ተቐቢልኩም ኬድኩም ኣለኹም ማለት እዩ። ከይመጻእካ እንታይ ከም ዝሓለፈካ ኣይትፈልጥን ኢኻ፣ ደሓን ዘለኻ እዩ ዝመስለካ። መብዛሕትኡ ሰብ ሓዳር ከኣ ሰላም ከሎ ምድረ ሰማይ ኩሉ ኣብ ትሕቲ ቁጽጽሩ እዩ ዝመስሎ። ሽግር ምስ መጸ ሽዑ 911 መኸርቲ ሰብ ሓዳር ኣበይ ኣለዉ ተባሂሉ ተብ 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 እዩ ዝብል ሰብ። ከምኡ ዓይነት ሪኣክሽነሪ ሰባት ስለ ዝኾንና ግን ከምኡ ኣይኮነን። ፕሮኣክቲቭ፣ ኣቐዲምካ ምድላው፣ ኣቐዲምካ ምሕሳብ፣ ኣቐዲምካ ምፍላጥ፣ ብፍላይ እቶም መንእሰያት ክትመሃሩ ነቲ ዝመጽእ ህይወትኩም ጥዑምን ጽቡቕን ክኾነልኩም ክትመሃሩ ነዞም እግዚኣብሔር ሂቡና ዘሎ በረኸትና ዝኾኑ መኸርቲ ሰብ ሓዳር ርኸብዎም። ግዜ ምስኦም ኣሕልፉ፣ ሕተትዎም። ኣብ ዝግበር ፕሮግራማት ተኻፈሉ፣ ተመሃሩ፣ ተዓጠቑ። ስለዚ ድሓር ክሐጉሰኩም ምዃኑ ኣብቲ ሓዳርኩም ጽቡቕ ነገር። ኣነሲ ኩሉ ግዜ ምስ ኤልሳስ ሓንትስ በቃ ዘይተሰማማዓና ነገር ነይራ። ድሓር ምሂሮምና ሲ ምስ መሃሩና ሓንቲ ቪድዮ ርእዮምና። ሕጂ እንታይ እያ እታ ኣርእስታ ነይራ? ኣብ መንጎ ሰብኣይን ሰበይትን ዘሎ ፍልልይ። ሰብኣይ ካልእ እዩ፣ ሰበይቲ ካልእ እያ። እታ ሰበይቲ ነቲ ሰብኣይ ሰበይቲ ክትገብሮ ጻዕራ መወዳእታ ይብሉን። እቲ ሰብኣይ ከኣ ነታ ሰበይቲ ሰብኣይ ክገብራ መወዳእታ ይብሉን ጻዕሩ። ኣይከውንን ከኣ ማለት እዩ። ስለዚ ቪድዮ ርእዮምና ሲ ድሓር እቲ ዘረኣይና ቪድዮ ሰብኣይስ እንታይ እዩ? ሰበይቲ ኸ እንታይ እያ? ኣብ ኣእምሮና እቲ ኣፈጣጥራና እግዚኣብሔር ዋየር ዝገበረና ዘቀናበረና ንኹሉ ሲ በበይንና ገይሩ እዩ ፈጢሩና። ሕጂ ኣብዚ ርእስና ሳናዱቕ እንድዮም ገይሮም፣ ናይ ከምዚ ሳንዱቕ ናይ ምዝካር፣ ናይ ገለ፣ ናይ ፍቕሪ ኢሎም ኣብዚ ሳንዱቕና ኩሉ በየን በየን ከም ዘሎ ቀሚጦሞ ተመራሚሮም ዝገበርዎ እዩ። እተን ደቂ ኣንስትዮ ከዓ ከምኡ ገይሮምለን። ናይተን ደቂ ኣንስትዮ ኩሉ እቲ ሳናዱቓት ንሓድሕዱ ተተሓሓዘ እዩ። ከምዚ ናይ ዓለባ ሳሬት ምሻሉ ኔት ዝተተሓሓዘ፣ እቲ ሓደ ባኮ ምስቲ ሓደ ባኮ፣ እቲ ሓደ ባኮ ምስቲ ሓደ ባኮ፣ ኩሉ ዝተተሓሓዘ እዩ። ናይ ሰብኣይ ከዓ በበይኑ፣ በበይኑ ዘይራኸብ። ሓንቲ ከዓ ኣላ ኣብታ ማእከል እንድያ ኮፍ ኢላ ምንም ዘይትገብር፣ ነፃ ዚሮ፣ ገለ ይብላ ገለ ይብላ። ሕጂ ኣብኣ ምስ ኣትወሉ ግዜ ዝሓስብ መስላ እታ ሰበይቲ፣ "እንታይ ትሓስብ ኣለኻ?" "ዋላ ሓንቲ" ብላ። ዝሓስቦ ነገር የብላ። ኣብኣ እዩ ኣትዩ ዘሎ ኣብታ ሳንዱቕ። እታ ሰበይቲ ግን ኩሉ በቃ እቲ ምሕሳብ ነቲ ምዚ ጸኒሓ፣ ናይ ገዛ ሓስብ ጸኒሓ፣ ናይ እንዳቦኣ ትሓስብ፣ ናይ ደቃ ትሓስብ፣ ናይ ምግቢ ትሓስብ፣ ናይ ገለ ትሓስብ፣ ኩሉ ብሓደ ግዜ እያ ትገብሮ። ሰብኣይ ከዓ ሓንቲ ምስ ክገብር ከሎ ንሳ እዩ ዝገብር። ናብቲ ይከይድ፣ ናብቲ ይከይድ፣ ካብኣ ምስ ወደአ ናብቲ ኣኸይድ፣ ካብኣ ምስ ወደአ ናብቲ ኣኸይድ። ሕጂ እዛ ጥራያ ዝኾነት ሳንዱቕ ምስ ረኣይና ንዓናሲ ንሓዳርናስ ፈቲሓቶ እቲ ፕሮብለምና። እንታይ ኢኻ ስቕ ኢልካ፣ እንታይ ኢኻ ትሓስብ ዘለኻ? ፈሊጠካ ኣለኹ እቲ ትሓስቦ ዘለኻ ገለ መለ ምባል ኩሉ ተሪፉ ተረዲኡኒ ማለት። ሕጂ ኣብኣ ስለ ዝኣቱ ከዓ ዋላ ተዛረቦ እዩ ዝርስዕ ሰብኣይ። ከምዚ ከምዚ ምሽ ኢልካ ኣይበልኩን ኣሉ ቀጣን ኣይበል፣ ከምኡ እዩ ከዓ እኮ ንዑ ዝስምዖ። ከም ዘይበለ፣ ሓቁ ከም ዘይበለ ኮይኑ እዩ ዝስምዖ። ኣብኣ ኣትዩ ስለ ዝነበረ እዩ እምበር ክርስዖ ስለ ዝደለየ እኮ። ሕጂ ከምዚኢታት ብዙሕ ነገር ስለ ዘሎ ምስ ነገሩናሲ፣ ዋይ፣ ስቕ ኢልና እባ ኢና ንደክም ዘለና። ለካ፣ ለካ ኢልና ማለት እዩ። ስለዚ ይፍውሰካ እዩ፣ የጥዕየካ እዩ። ተማሂርካ ፍልጠት ረኺብካስ ጽቡቕ ሓዳር ክህልወካ፣ ጥዑም ሓዳር ክህልወካ፣ ንፍቕርኻ ከደልድሎ፣ ንሕብረትካ፣ ንሰላምካ፣ ንዓኻን ንደቅኻን ንዘርእኻን ብጣዕሚ ጽቡቕ ነገር ስለ ዝኾነ፣ እቲ ናይ ሓዳር ኣገልግሎት ኣኽቢርኩም ረኣይዎ። ክዳሎ ከሎ ፕሮግራም ተኻፈሉ። ዕድል እንተስኢንኩም እውን ነቶም ሰብ ሓዳር እውን ሕተትዎም፣ ረኺብኩም ኣዛርብዎም፣ ኣብ ቤትኩም ዓድምዎም፣ ሕቶ እንተለኩም ሕተትዎም። ብዙሕ ነገር ክትመሃሩን ክትከስቡን ትኽእሉ ኢኹም። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ካልእ መተንባህታ የብለይን። እዛ ትመጽእ ዘላ ጁን ወርሒ ብምልእቲ እተን ኣሓት ናይ ጸሎት ወርሒ ገይረና ከም ዘለዋ ኣይንረስዕ። ስለዚ ጃንዋሪ፣ ማን ጁን 1 ጀሚርና ስጋዕ ጁን 30 ናይ ጸሎት ግዜ ኣለና። መርዓ ኸኣ ኣለና። ሽዑ ዕለት 13ን 14ን ብመገሻ ኢና ክንገብሮ። እንድዒ እቲ ጾምን ጸሎትን ከመይ ከም ንገብሮ ሽዑ እንድዒ። ስለዚ እቶም ዘለና ግን ፕሮግራምና ንሓዞ፣ መደብና ንሓዞ፣ ጽቡቕ ጌርና ኣብቲ ጸሎት እውን ንካፈል። ሰዓት 5 ብዙም እቲ ጸሎት ሰዓት 5 PM every day ይካየድ ስለ ዝኾነ ኣቲና ክንካፈል ንኽእል ኢና። ሎሚ ምሳሕ ኣሎና። ድሕሪ ፕሮግራም ካብዚ ምስ ወዳእና ኣብቲ ናይ ምሳሕ ቦታ ከይድና ጽቡቕ ፌሎውሺፕ ክህልወና እዩ። እቲ ምሳሕ እንገብሮ ንድኻታት ዝኸውን ሓገዝ ንምእካብ እዩ። ስለዚ ኬድና ንሳተፍ፣ ዓቕምና ኸኣ ንግበር። ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና ናብቲ ተዳልዩልና ዘሎ መንፈሳዊ ምግቢ ቃል እግዚኣብሔር ክንከይድ ኢና። ኩላትና መጽሓፍ ቅዱስና ኣልዒልና ሓደ ኣዋጅ ምስ ኣወጅና ቅዱስ ጽሑፍ ኣንቢብና ብጸሎት ናብቲ ቃል ኣምላኽ ክንከይድ ኢና። መጽሓፍ ቅዱስኩም ሓዙ። እዚ ዝብሎ ዘለኹ ብዙሕ ኣዝዩ very, very important እዩ። ኣዝዩ ኣገዳሲ እዩ። መጽሓፍ ቅዱስ ቃል ኣምላኽ ጌርና እንድሕር ዘይቆጺርናዮ ካልእ መራኸቢ እንዘራረበሉ የብልናን። መልእኽቲ ኣምላኽ፣ ካብ ኣምላኽ መልእኽቲ ክንሰምዕ እንድሕር ደሊና፣ እግዚኣብሔር ብቅዱስ ጽሑፍ ገይሩ እዩ ዝዛረበና። ክዛረበና እውን ብመንፈስ ቅዱስ ተዛሪብና እውን እንተልና፣ ምስ ቅዱስ ጽሑፍ ዝሰምር፣ ምስ ቅዱስ ጽሑፍ ዝሰማማዕ፣ ምስ ሓሳብ ኣምላኽ ዝሰማማዕ ክኸውን ኣለዎ። ጳውሎስ እንታይ ኢሉ ጸዊዕዎ ኣሎ? እዚ ኣብ ግብረ ሃዋርያት ምዕራፍ 20 ነቶም ናይ ኤፌሶን መራሕቲ ኣብ ማልታ ጸዊዑ ናይ መወዳእታ ስንብታ ክዛረቦም ከሎ፣ "ኩሉ ምኽሪ ኣምላኽ ነገርኩኹም እምበር፣ ዘትረፍኩልኩም የብለይን ኢሉ ምኽሪ ኣምላኽ ኢልዎ ንቓል ኣምላኽ። ምኽሪ ኣምላኽ እግዚኣብሔር እንታይ ሓሳቡ፣ እንታይ ምኽሩ ኢልና እንተሓተትና መጽሓፍ ቅዱስ እዩ ምኽሩ። መጽሓፍ ቅዱስ እዩ ሓሳቡ፣ ኣብኡ ዘሎ እዩ እቲ ናይ እግዚኣብሔር ሓሳብ። ስለዚ ንመጽሓፍ ቅዱስ ኣዝዩ ክቡር ስፍራ ኣብቲ ልብኹም ክትብዎ። ዘመኑ ክፉእ ስለ ዝኾነ እዚ እኳ ዘይጠቅም እዩ ተባሂሉ ከምዚ ዝድርበየሉ ዘመን ኢና በጺሕና ዘለና። ስለዚ ከነስተውዕል ይግባኣና እዩ። ንሱ እዩ መምርሒና። ነዚኣ እንድሕር ኣነ ገዲፈያ እንታይ ክብለኩም፣ እንታይ እሞ ክምህረኩም? ናተይ ካብ መንፈስ ተቐቢለ ክምህረኩም እየ እንተ ኢልኻ፣ ኣብዚ ምድሪ ኣብዚ ዘሎ መንፈስ መናፍስቲ እዮም ዘለዉ። ሓደ መንፈስ ኣይኮነን። ካበየናይ ተቐቢሉ ከም ዝምህረካ ኣይትፈልጥን ኢኻ። ስለዚ ካብቲ ሓቀኛ መንፈስ ቅዱስ ድዩ ተቐቢሉ፣ ካብ ካልእ ኣይትፈልጦን ኢኻ። ካብ ሓቀኛ መንፈስ ቅዱስ ተቐቢሉ ዝምህረካ ኸዓ ምስዚ ዝሰማማዕ እዩ ዝኸውን። ምስዚ ዝሰማማዕ። ስለዚ ብምስትውዓል ክንመላለስ ለባማትን ጥበበኛታትን ውሉድ ኣምላኽ ክንከውን ይግባኣና እዩ። ስለዚ መጽሓፍ ቅዱስ መምርሒና እዩ። መዓልታዊ ንባብ ሰደልኩም እየ። ገሌኹም ተንብቡ፣ ገሌኹም ኣብኡ ምልክት ኣይትገብሩ እንትኾኑ፣ ንመዓልቲ 30 40 ሰብ መጽሓፍ ቅዱስ ከም ተንብቡ ይርእየ። ክብሪ ንኣምላኽ ይኹን። ኣብዚ ዓመት እዚ ካብ ዘፍጥረት ምዕራፍ 1 ጀሚርና ክሳዕ ራእይ ዮሃንስ 22 ነቢብና ክንውድኣ መዲብና ኣለና። ተዓጢቕኩም ሒዝኩም ኣለኹም። እግዚኣብሔር ይባርኽኩም። ዝደንጎኹም ድሕር ዝበልኩም ኣርክቡ። ኩላህና ነቢብና ኣብዚ ዓመት እዚኣ መጽሓፍ ቅዱስና ክንውድኣ ኢና። ክንእውጅ ኢና ብሓንሳእ ሓደ ኣዋጅ ኩላትና ብሓደ ኮይንና፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኩላህና ኣብ ሮሜ ምዕራፍ 15 ካብ ጥቕሲ 15 ስጋዕ 16 ዘሎ ጸሊና ኣብቲ ትምህርትና ክንከይድ ኢና። ሃዋርያ ጳውሎስ ናብ ሰብ ሮሜ ክጽሕፍ ከሎ ኣብዚ ምዕራፍ እዚ ምዕራፍ 15 ዝበሎ ክጅምር ከሎ ግናኸ ኢሉ እዩ ዝጅምር። ስለዚ እቲ ግናኸ መተሓሓዚ ቃል እዩ፣ ቅድሚኡ ዝበሎ ኣሎ፣ ድሓር ከነንብቦ ንኽእል ኢና። ግናኸ እቲ ብመንፈስ ቅዱስ እተቐደሰ ምስዋእ ኣህዛብ ቅቡል ምእንቲ ክኸውን፣ ብወንጌል ኣምላኽ እናገልገልኩ ናይ የሱስ ክርስቶስ ኣገልጋሊ ነህዛብ ምእንቲ ክኸውንሲ፣ በቲ ካብ ኣምላኽ እተዋህበኒ ጸጋ ከም ዘዘክረኩም ኮይነ፣ ብሓደ ወገን ኣዝየ ደፊረ ጸሓፍኩልኩም ይብል። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ሎሚ ድማ ብመንፈስ ቅዱስ ኣብ ማእከልና ተረኺብካ ክትምህረና ንጽሊ ኣሎና። ምግላህ ቃልካ፣ ምኽፋት ቃልካ ኣብ ማእከልና ይኹን። ብርሃንካ ኣብርሃልና፣ ንስኻ ተዛረበና። ኣብ ቃልካ ተሰዊሩ ዘሎ ምስጢር እናገለጽካ፣ እናገላህካ፣ ጎይታየ ከተፍልጠና፣ ኣዒንቲ ልብና ክትከፍተልና፣ ልብናን ኣእዛንናን ንምስማዕ ክፉት ክትገብሮ ብስም ኢየሱስ ክርስቶስ ንጽሊ። ከይንሰምዕ ዝኾነ ይኹን ዝንቀሳቐስ ናይ ጸላኢ ሓይሊ ዘባዕዝዘና፣ ሓሳብና ዝሰርቕ፣ ብስም ኢየሱስ ክርስቶስ ዝተኣስረ ክኸውን፣ ህዝብኻ ነቒሑ ክሰምዓካ ክኽእል እግዚኣብሔር ብኽብሪ ኣብ ማእከልና ክትርከብ ብስም ኢየሱስ ንጽሊ ኣሎና። ኩሎም ደቅኺ ብእግዚኣብሔር ዝተማህሩ ክኾኑ እዮም ተባሂሉ ተጻሒፉ ከም ዘሎ፣ ንስኻ መሃረና እግዚኣብሔር፣ ተዛረበና፣ ድምጽኻ ኣስምዓና። ጎይታናን ኣምላኽናን ምሳና ስለ ዘለኻ ንባርኸካ። ኩሉ ክብሪ ንስምካ ብሽም የሱስ፣ ኣሜን። ኣብ ዘዘለናዮ ኮፍ ክንብል ኢና። እቲ ቀጻሊ ንከታተሎ ዘሎና ትምህርቲ ብዛዕባ መስዋእቲ ንእግዚኣብሔር ምቕራብ ዝብል ኢና ንርኢ ዘለና። ካብ ልብና ዝኾነ መስዋእቲ ኣብ ሓድሽ ኪዳን ከነቕርበሉ ተሰሪዑልና ኣሎ። ከምቲ ኣብ ብሉይ ኪዳን ብስቡሓትን ብደዓውልን ብህያባትን ብዝተፈላለየ ዓይነት ኣብ ቅድሚ እግዚኣብሔር ዝቐርቡ ዝነበሩ፣ ሕጂ ንሕና ደዓውላት ከይነቕርብ፣ ኣርሒ ከይነቕርብ፣ ዲበላ ከይነቕርብ፣ ርግቢ ከይነቕርብ፣ ካልእ ዓይነት እውን ከይነቕርብ፣ ሓንሳእ ንሓዋሩ መስዋእቲ ኮይኑ የሱስ ክርስቶስ ንኹሉ ስለ ዝደምደሞ፣ ናይ መጨረሻ መስዋእቲ ኮይኑ ስለ ዝቐረበ፣ ከምኡ ኸነቕርብ ንዓና ትጽቢት ኣይግበረልናን እዩ። መስዋእቲ ኮይኑ ወዲ ኣምላኽ የሱስ ክርስቶስ ንኹላ ሓጢኣትና ጸይሩ፣ ኣብ ክንዲ ኹላህና መስዋእቲ ኮይኑ ንኣምላኽ ስለ ዝቐረበ፣ ሕጂ ኸኣ ብመስዋእቲ ርእሱ ገይሩ ኣፍ ደገ ኸፊቱልና፣ ኣብ ቅድሚ ኣምላኽ ከኣ ኣብ ክንዲ ኹላህና ኮይኑ ይረኣየልና ስለ ዘሎ፣ ንሕና ብዘይካ በቲ ዝለኣኾ ወዲ የሱስ ክርስቶስ ኣሚንና ንእኡ ምቕባልን እንተዘይኮይኑ፣ ኣብ ቅድሚ እግዚኣብሔር ምእንቲ ጽድቅና ኢልና እነቕርቦ መስዋእቲ ዋላ ሓንቲ የብልናን። እቲ ብሩኽ ጎይታ ወዲኡልና እዩ። እቲ ብሩኽ ጎይታ ፈጺምዎ እዩ። ኣብ ቅድሚ ኣምላኽ ቅቡላት ክንከውን እቲ ኣፍ ደገ ኸፊትዎ እዩ። ብዘይ ሕቶ ምሕረት እግዚኣብሔር ኣብ ልዕሌና ክዓዝዝ፣ መን ኢኻ፣ እንታዋይ ኢኻ፣ እንታይ ጌርካ ከይበለ፣ ንኹሉ ሓጢኣትና ዝጸርግ መስዋእቲ የሱስ ክርስቶስ ሓንሳእ ንሓዋሩ ስለ ዝኾነ፣ ንሓጢኣትና ካባና ኣርሒቕዎ እዩ። ኣብ ሓድሽ ኪዳን ክንርኢ ከለና ግን፣ ሕጂ ክርስትያን ምስ ኮንና፣ ናይ ኣምላኽ ምስ ኮንና፣ ውሉድ ኣምላኽ ምስ ኮንና፣ መንፈስ ቅዱስ ኣባና ምስ ሓደረ፣ ሓይሊ ኣምላኽ ምስ ተቐበልና፣ እቲ ናብራ ህይወት ክንነብሮ ከለና ግና ንእግዚኣብሔር እነቕርበሉ መስዋእትታት ከም ዘለዉ ኢና ንርኢ ዘለና። ስለዚ ሓደ ክልተ እናበልና እቶም እነቕርቦም መስዋእቲ ኣብ ቅድሚ ኣምላኽ ተጻሒፎምልና ዘለዉ፣ መጀመርያ ኣብ ቅድሚ ኣምላኽ እነቕርቦ መስዋእቲ፣ መስዋእቲ ፍቕሪ እዩ ኢልና። መስዋእቲ ፍቕሪ ኣብ ማርቆስ ምዕራፍ 12 ጥቕሲ 33 ዘሎ ብዛዕባ መስዋእቲ ፍቕሪ ኣብኡ ተዛሪቡ ከም ዘሎ፣ ብኹሉ ሓይልኻ፣ ብኹሉ ሓሳብካ፣ ብምሉእ ልብኻ፣ ብኹሉ ሓይልኻ ንእግዚኣብሔር ኣምላኽካ ኣፍቅሮ ኢሉ፣ ተረፍ ብዘይብሉ ንሱ ከም ዘፍቀረና፣ ምላሽ ፍቕርና ኸኣ ብምሉእ ሓይልና፣ ብኹሉ ሓሳብና ከነፍቅሮ ኣዚዙና ከም ዘሎ፣ መስዋእቲ ፍቕሪ ንእግዚኣብሔር ነቕርበሉ ኢና። ሓደ ንእግዚኣብሔር መስዋእቲ ፍቕሪ ከነቕርብ ከለና ንዕኡ ብምፍቃር፣ እቲ ካልኣይ መስዋእቲ ፍቕሪ ከነቕርብ ከለና ኸኣ ነቶም ናቱ ዝኾኑ ውሉዱ ብምፍቃር ኢና ንእግዚኣብሔር መስዋእቲ ፍቕሪ ነቕርበሉ። እቲ ካልኣይ መስዋእቲ ምስጋና ኢልና ሎም ክንዝምር ከለና ከምኡ ክንብል ጸኒሕና። ኣብ መዝሙር ዳዊት ምዕራፍ 50 ጥቕሲ 14 ንእግዚኣብሔር መስዋእቲ ምስጋና ሰውእሉ ኢሉና ኣሎ። ኣብ ቀዳማይ ተሰሎንቄ ምዕራፍ 5 ጥቕሲ 18 ኸኣ ብኹሉ ነገር፣ ኣብ ኩሉ ግዜን ኣብ ኩሉ ኩነታትን ኩሉ ግዜን ንእግዚኣብሔር መስዋእቲ ምስጋና ኣቕርቡሉ ኢሉ ተዛሪቡና ኣሎ። ሳልሳይ መስዋእቲ ሰናይ ግብሪ ዝብል ከኣ ርኢናዮ ኣብ ዕብራውያን 13 ጥቕሲ 6፣ መስዋእቲ ሰናይ ግብሪ ኣይትረስዑ ኢሉ ናይ ዕብራውያን ጸሓፊ ምዒዱና ኣሎ። ንድኻታት ምዝካር፣ ንስኡናት ምዝካር፣ ሰናይ ግብሪ ምግባር፣ እዚ ኣገዳሲ ምዃኑ ያዕቆብ ኣጸቢቑ ተዛሪቡሉ ኣሎ። እቲ ንጹህን ቅቡልን ኣብ ቅድሚ ኣምላኽ እቲ መስዋእቲ እንታይ ከም ዝኾነ ክነግረና ከሎ፣ ንድኻታትን መበለታትን ኣብ ግዜ መከርኦም ምብጻሕ እዩ ኢሉና ኣሎ። ራብዓይ ከኣ መስዋእቲ ምሕረት ምግባር ኢልና ርኢና። እዚ እውን ኣብ ማቴዎስ ምዕራፍ 12 ጥቕሲ 7፣ ምሕረት ምግባርሲ ካብ ድዑልን ካብ ስብሒ እነቕርቦ ንእግዚኣብሔር መስዋእቲ፣ መስዋእቲ ምሕረት እቲ ዝዓበየን ዝበለጸን ከም ዝኾነ፣ ይቕረ ምባል፣ ምሕረት ምግባር፣ ምሕዳግ በደል፣ ቂም ዘይምሓዝ ኣጸቢቕና ርኢናዮ ኣለና። ናይ ምሕረት መስዋእቲ ከነቕርብ። ሓምሻይ ከኣ መስዋእቲ ኩሉ ስጋኻ፣ ኩሉ ስጋኻ ኣብ ምዕራፍ 12 ሮሜ፣ እምበኣርሲ ኣሕዋተየ ንስጋኹም ንኣምላኽ ባህ ዘብልን ቅዱስን ህያውን ጌርኩም ከተቕርብዎ መስዋእቲ ብምሕረት ኣምላኽ እምዕደኩም ኣለኹ ኢሉ፣ ኩሉ ኣካላትና ንእግዚኣብሔር ክንቦ፣ ምውፋይ ርእስኻ፣ ምሉእ ርእስኻ ንኣምላኽ ምሃብ። በታ ንድሕነላ መዓልቲ መንፈስና ንእግዚኣብሔር ተዋሂቡ እዩ። ክንነብር ከለና ኸኣ ፈቲና ርእስና ኸኣ እናነበርና ከለና ኸኣ ነፍስናን ስጋናን ብምሕዳስ ሓሳብና እናተለወጥና ስጋና ኸኣ ንኣምላኽ ብምሉኡ ቀዲስና ስጋና ብምሉኡ ንኽብሪ እግዚኣብሔር ክነብር ክንቦ ከም ዘሎና ኣብ ማቴዎስ ምዕራፍ 12 ርኢናዮ ኣብ ዝሓለፈ። ሎም መዓልቲ ብሻድሻይ ደረጃ ሰሪዕናዮ ክንዛተየሉ ቀሪብናዮ ዘለና ዓይነት መስዋእቲ ድማ መስዋእቲ ምስዋእ ኣህዛብ ዝብል ኢና ክንርኢ። ምስዋእ ኣህዛብ ኣብቲ ዘንበብክዎ ሮሜ ምዕራፍ 15 ካብ 15 ጀሚሩ ክንሪኦ ከለና፣ ግናኸ እቲ ብመንፈስ ቅዱስ እተቐደሰ ምስዋእ ኣህዛብ ቅቡል ምእንቲ ክኸውን ብወንጌል ኣምላኽ እናገልገልኩ ናይ የሱስ ክርስቶስ ኣገልጋሊ ነህዛብ ምእንቲ ክኸውንሲ በቲ ካብ ኣምላኽ እተዋህበኒ ጸጋ ከም ዘዘክረኩም ኮይነ ብሓደ ወገን ኣዝየ ደፊረ ጸሓፍኩልኩም ኢሉ ምስዋእ ኣህዛብ ዝበሃል ከም ዘሎ፣ ኣህዛብ ከኣ ከም መስዋእቲ ኣብ ቅድሚ እግዚኣብሔር ከም ዝቐርቡ ሃዋርያ ጳውሎስ ከም መስዋእቲ ከም ዘቕረበ ገይሩ መስኪሩ ኣሎ ማለት እዩ። ክብሪ ንኣምላኽ ይኹን። እዚ ኣብዚ ጥቕሲ እዚ ተነጊሩና ዘሎ ብመንፈስ ቅዱስ እተቐደሰ ምስዋእ ኣህዛብ ዝብል ሓረግ ነቲ ምድሓን እቶም ተስፋ ምድሓን ዘይነበሮም ካብ ኣይሁድ ወጻኢ ዝኾኑ ኣህዛብ ብመንፈስ ቅዱስ ተሓዲሶምን ከም ብሓድሽ ተወሊዶምን ብክርስቶስ ንኣምላኽ ዝቐርቡ ሰባት ከም ዝኾኑ ዘመልክት ሓረግ እዩ። ሃዋርያ ጳውሎስ ኣብቲ ንቅዱሳን ኤፌሶን ዝጸሓፎ መልእኽቱ ነዚ ምድሓን እቶም ኪዳንን ተስፋን ዘይነበሮም ዘይተገዝሩ ወንጌል ካብ ኣፍ ጳውሎስ ሰሚዖም ንወንጌል ተኣዚዞም ሰብ ተስፋን ሰብ ኪዳንን ከም ዝኾኑ ግሩም ገይሩ ኣብቲ መልእኽቱ ገሊጽዎ ኣሎ። ኣብ ኤፌሶን ምዕራፍ 2 ዘሎ ካብ ጥቕሲ 11 ጀሚርና all the way ክሳብ 18 ከነንብቦ ኢና። ስለዚ ኸኣ ኣቱም ኣህዛብ ብስጋ ኣብ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዙራት ከም እተባሃልኩም ዘክሩ። በቲ ዘመንቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነቲ ኪዳን ተስፋውን ኣጋይሽ፣ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ካብ ኣይሁድ ወጻኢ ዝኾኑ ንዓና እውን ሓዊሱ ማለት እዩ። ተስፋን ኪዳንን ዘይብልኩም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ግና ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ንሱ ነዞም ክልተስ ሓደ ዝገበረ፣ እዞም ክልተ ሓደ ዝገበረ ክብል ከሎ ኣህዛብን ህዝብን፣ እስራኤልን ካብ እስራኤል ወጻኢ ዝኾኑን፣ ግዙራትን ዘይግዙራትን፣ ኪዳን ዘይብሎም፣ ኪዳን ዘለዎም፣ ተስፋ ዘለዎም፣ ተስፋ ምድሓን፣ ተስፋ ዘይብሎም፣ እግዚኣብሔር ኣምላኽ ኣምላኾም ዝኾነ ኣምላኽ ዘለዎም፣ ኣምላኽ ከኣ ዘይብሎም፣ ነዞም ክልተ ኣራኺቡ ካብዞም ክልተስ ሓደ ከም ዘውፀ ብመስዋእቲ ርእሱ ገይሩ ንኣህዛብን ንህዝብን ንኹሉ ኣብ ሓደ ኣምጺኡ ሓንቲ ማሕበር እስራኤል ዘይኮነሲ ኣክሌሽያ ትበሃል ቤተ ክርስቲያን ሓንቲ ኣካል ከም ዝመስረተ ይነግረና ኣሎ። ደሓር ኣብ ጥቕሲ 15 ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ ንሱ ኸኣ ሕጊ፣ ትእዛዝ፣ ስርዓት ብስግኡ ስዒሩ ይብለና። እቲ ኣብ መንጎ ዝነበረ፣ ኣብ መንጎ ኣህዛብን ኣብ መንጎ እስራኤልን ዝነበረ ከልካሊ፣ እቲ ዝነበረ ሕግታት ኣብ መንጎኦም ከይራኸቡ ዓጊትዎም ዝነበረ ናይ ጽልኢ ቀጽሪ ብስግኡ ገይሩ ክርስቶስ ኣፍሪሱ ንኽልቲኦም ሓደ ከም ዝገበሮም ይነግረና። ብመስቀሉ ነቲ ጽልኢ ኣብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና ይብል፣ ንኣይሁዳውን ንጽርኣውን፣ ንግዙርን ንዘይግዙርን ብእኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ኸኣ፣ ንስኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም። ነቶም ኣይሁዳውያን ቀረባ ዝነበሩ እውን ንኣቶም እውን ሰላም ኣበሰሮም። ሰላም ምስ ኣምላኽ፣ ዕርቂ ምስ ኣምላኽ፣ ሰላም ኣበሰሮም ክብል ከሎ ኣብ መንጎ ኣምላኽን ኣብ መንጎ ሰብን ዕርቅን ሰላምን ከም ዝኾነ ዝነግር እዩ። እቶም ካብ ጳውሎስ ወንጌል ሰሚዖም ንወንጌል ተኣዚዞም ብመንፈስ ቅዱስ ዝደሓኑ ኣህዛብ ኣብ ቅድሚ ኣምላኽ ከም ውህበት ወይ ከም መስዋእቲ ኮይኖም እዮም ዝቐርቡ። እቶም ዝደሓኑ ሰባት፣ ብወንጌል ጳውሎስ ዘድሓኖም ሰባት ኣብ እግዚኣብሔር ከም ዝዓርግ መስዋእቲ፣ እግዚኣብሔር ከም መስዋእቲ፣ ጳውሎስ ዘቕርበሉ መስዋእትስ እቶም ዝደሓኑ ብወንጌል ሰቢኹ ናብ ክርስቶስ ዘምጽኦም ሰባት ከምኡ ገይሩ እግዚኣብሔር ከም መስዋእቲ ገይሩ ይቕበሎም ነበረ። ኣምላኽ ድማ ነዚ ምስዋእ ኣህዛብ እዚ ከም ጥዑም መስዋእቲ ገይሩ እዩ ዝቕበሎ። እግዚኣብሔር ብምድሓን ሰባት ይሕጎስ። ኣብቲ ናይ እግዚኣብሔር ስፍራ ምስጋና ይኸውን። ኣብቲ ናይ እግዚኣብሔር ቦታ እግዚኣብሔር ዕልል ይብል። እግዚኣብሔር በቲ ዝቐርበሉ መስዋእቲ እቶም ዝደሓኑስ ደስ ይብሎ። መስዋእቲ ዝደሓኑ ሰባት ይቕበል ይብለና ኣሎ። ከም ጥዑም መስዋእቲ ገይሩ ይቕበሎ። ኣብዚ ጥቕሲ እዚ እቲ ሃዋርያ ጳውሎስ ኣብቲ ዘንበብናዮ ሮሜ ምዕራፍ 15 ከተቕልብሉ ይደሊ። ጳውሎስ ንርእሱ ክጽዋዓ ከሎ ናይ የሱስ ክርስቶስ ኣገልጋሊ ኢሉ ጸዊዕዋ ኣሎ። እዚ ቃል እዚ በዚ ናይ ትግርኛ ጥራይ ክንሪኦ ከለና ሕልፍ ኢልናዮ ክንከይድ ንኽእል ኢና። ኣገልጋሊ ማለቱ ሲ፣ ኣገልጋሊ ከምቲ ኩላህና ንርድኦ ዓይነት ኣገልጋሊ ከም ዝዛረብ ጌርና ክንወስዶ ንኽእል ኢና። ኣብቲ በኹሪ ጽሑፍ ኬድና ክንሪኦ ከለና ግና ዘገርም ትርጉም ሓዚሉ ኢና ንረኽቦ። ኣብዚ ጳውሎስ ዝብሎ ዘሎ ሓረግ እቲ ኣገልጋሊ ዝብል ቃል ዘገርም ትርጉም ዝህብ ቃል እዩ። እቲ ኣብዚ ጥቕሲ እዚ ኣገልጋሊ ኢልዎ ዘሎ ቃል ካብቲ ሉቱርጎስ ዝብል ቃል ግሪክ ዝተተርጎመ እዩ። ሉቱርጎስ ኢልዎ ኣሎ እቲ ኣገልጋሊ። እቲ ዝሓለፈ ግዜ ነጊረኩም ነይረ፣ ኣገልጋሊ ዲያኮንያ፣ ላተርጊያ እናተባህለ ከም ዝትርጎም፣ እቲ ዲያኮንያ ዝበሃል ካብ ክቱር ፍቕሪ ህዝቢ ተላዒልካ ንህዝቢ ካብ ኣምላኽ ተቐቢልካ ተገልግሎ እዩ ኢልና ነርና። እቲ ላተርጊያ ኸዓ ንህዝቢ ምግልጋል ዘይኮነ ንኣምላኽ ምግልጋል ከም ዝኾነ ዘቲናሉ ነርና። ኣብዚ ኸዓ ሃዋርያ ጳውሎስ ናይ የሱስ ክርስቶስ ኣገልጋሊ፣ ናይ የሱስ ክርስቶስ ሉቱርጎስ ኢልዎ ኣሎ። እዚ ቃል እዚ ድማ ነቲ ኣገልግሎት ክህነት ናይ ካህን ኣገልጋሊ፣ ኣብ ቅድሚ ኣምላኽ ዝቐውም ካህን፣ ኣነ ካህን እየ፣ እቲ ፕሪስትሊ ሰርቪስ ወይ ፕሪስትሊ ሚኒስትሪ፣ ሉቱርጎስ ናይ ካህን ኣገልግሎት፣ ካህን ዝገብሮ ኣገልግሎት ከም ዝገብር፣ ኣነ ናይ የሱስ ክርስቶስ ካህን እየ እዩ ዝብል ዘሎ። ካህን፣ ከም ካህን ኮይኑ እዩ ርእሱ ኣቕሪቡ ኣብዚ ቦታ እዚ ዝዛረብ ዘሎ። ኣብ መጽሓፍ ቅዱስ ተጻሒፉልና ከም ዘሎ ድማ እቲ ቀንዲ ኣገልግሎት ካህን ንእግዚኣብሔር መስዋእቲ ምዕራግ እዩ። ካህን እንታይ እዩ ስርሑ እንተኢልና ምዕራግ መስዋእቲ። ስለዚ ሃዋርያ ጳውሎስ እቲ ርእሱ ከም ካህን ገይሩን እቶም ኣህዛብ ከም መስዋእቲ ገይሩን የቕርቦም ከም ዘሎ፣ ኣገልግሎት ካህን ይገብር ከም ዘሎ፣ እቲ ምስባኽ ወንጌልሲ ኣገልግሎት ክህነት ይገብር ከም ዘሎ፣ በቲ ምስባኽ ወንጌል ከኣ ኣህዛብ ይመጹን ይልወጡን፣ እቶም ዘይግዙራት ናብቲ ኪዳን ኣምላኽ ይመጹ፣ ካብ ድቕድቕ ጸልማት ወጺኦም ናብ ብርሃን ይኣትዉ፣ ናብ ኣምላኽ ይምለሱ ስለ ዘለዉ፣ ነቲ ምምላስ ኣህዛብ ንሱ ከም ካህን ኮይኑ ንእግዚኣብሔር ዘቕርቦ ዕጣን ወይ ንእግዚኣብሔር ዘቕርቦ መስዋእቲ ከም ዝኾነ ገይሩ ኣቕሪብዎ ከም ዘሎ ከነቕልበሉ ይደሊ። ስለዚ ሃዋርያ ጳውሎስ ንርእሱ ብቅድሚ ኣምላኽ ከም ዝኸውን ካህን ገይሩ እዩ ኣብዚ ጽሑፍ እዚ ኣቕሪብዎ ዘሎ። እቲ ከም ካህን ኣምላኽ ኮይኑ ንእግዚኣብሔር ዘቕርበሉ መስዋእቲ ድማ እቲ ብመንፈስ ቅዱስ እተቐደሰ ምእዛዝ ኣህዛብ ከም ዝኾነ ኣብቲ ጽሑፍ ብመንፈስ ቅዱስ እተቐደሰ ምስዋእ ኣህዛብ ኢሉ በቲ ሓረግ ኣረጋጊጹልና ኣሎ። ጎይታና የሱስ ንሃዋርያ ጳውሎስ ንምንታይ ከም እተገልጸሉ በቲ ቀዳማይ ግዜ ዝጸውዓሉ ክነግር ከሎ፣ ነቲ ኣብ ሰበኻ ማሕበር ደማስቆ ዘገልግል ዝነበረ ሃናንያ እተባህለ ወደ መዝሙር ይቕድም ነጊርዎ። ንሃናንያ እዩ ነጊርዎ። እዚ ወደ መዝሙር እዚ ድማ ኣብ ደማስቆ ዝነበረ ወደ መዝሙር ሃናንያ ዝበሃል ካብቶም ሃዋርያ ጳውሎስ ክኣስሮም ተሃንዲድዎም ዝነበረ ሓደ እዩ። ታርጌት ናይ ማእሰርቲ እዩ ነይሩ ሃናንያ። ጳውሎስ ካብ የሩሳሌም ጽሕፈት መእሰሪ፣ ጽሕፈት ሒዙ ክኣስሮ ስልጣን ወሲዱ ካብ የሩሳሌም ናብ ደማስቆ ክኸይድ ከሎ፣ ኣብ ደማስቆ ዘለዉ ኣሕዋት በዓል መን ምዃኖም ፈሊጡ ኣሎ። ከይዱ ክኣስሮም፣ ከይዱ ከሳቕዮም ኢሉ እዩ ጳውሎስ መገዱ ዝግስግስ ዝነበረ። ስለዚ ኣብቶም ኣብ ደማስቆ ዝነበሩ ሓደ መራሒ እታ ማሕበር ከኣ ሃናንያ እዩ። ሃናንያ ከኣ ኣብ ደማስቆ ማሕበር ይመርሕ ነይሩ። ብእግዚኣብሔር ተጸዊዑ እናገልገለ ከሎ ድንገት ሓደ ግዜ የሱስ ክርስቶስ ንሃናንያ ተገሊጹ ነቲ ወደ መዝሙሩ ብርሃ ለይቲ ብዛዕባ ጳውሎስ ነጊርዎ። መን እዩ ጳውሎስ? ኣብ ምዕራፍ 9 ከይድና ክንሪኦ ከለና ካብ ጥቕሲ 13 ንጎይታ ብራእይ ንሃናንያ፣ "ሃናንያ" በሎ። ንሱ ኸኣ "እኔኹ ጎይታይ" በለ። ጎይታ ድማ "ተንስእ እሞ ናብቲ ቁኑዕ ዝበሃል መተሓላለፊ ኺድ። ሳውል ዝበሃል ሰብኣይ በዓል ጠርሴስ እንሆ ይጽሊ ኣሎ እሞ ኣብ ቤት ይሁዳ ድለዮ።" ሃናንያ ግና "ጎይታይ፣ ብዛዕባ እዚ ሰብኣይ እዚ ኣብ የሩሳሌም ንቅዱሳንካ ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ። ኣብዚ ድማ ስምካ ንዝጽውዑ ኩላቶም ክኣስር ካብ ሊቃውንቲ ካህናት ስልጣን ኣለዎ" ኢሉ መለሰሉ። ጎይታ ግና "እዚ ሰብኣይ እዚ ኣብ ቅድሚ ኣህዛብ፣ ኣብ ቅድሚ ነገስታት፣ ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ኸርእየ፣ ስለዚ ኺድ ደኣ" ኢሉ ጎይታናን መድሓኒናን የሱስ ክርስቶስ ዕላማ ምጽዋዕ ሃዋርያ ጳውሎስ ነጊርዎ። ንምንታይ እዩ ንጳውሎስ ጎይታ ዝጸውዖ፣ ኣብ መገዲ ደማስቆ ዝረኸቦ? ንምንታይ እዩ እንተልና፣ መስዋእቲ ኣህዛብ ንኣምላኽ ምእንቲ ከቕርብ እዩ። ኣብ ቅድሚ ኣህዛብ፣ ኣብ ቅድሚ ነገስታት፣ ኣብ ቅድሚ ደቂ እስራኤል ስም የሱስ ክጸውር ሕሩይ ኣቕሓ እዩ ዝጥቀመሉ። እሱ እዩ እቲ ዕላማይ፣ ኣነ ብእኡ ክገብር ፈትየ ኣለኹ፣ ኪድ ደኣ ኢልዎ። እቲ ዕላማ መጸውዒ ጳውሎስ ኣብኡ ገሊጹ። ኣብ ካልእ ስፍራ ድማ ሃዋርያ ጳውሎስ ኣብ ዳሕራይ ግዜ ተኸሲሱ ተኣሲሩ ብዛዕባ ርእሱ ክመጻረ ኣብ ቅድሚ ንጉስ ኣግሪጳ ዕድል ተዋሂብዎ ምስ ቀረበ፣ እቲ ዕላማ ጻውዒቱ ብክርስቶስ እንታይ ከም ዝኾነ ክገልጽ ከሎ፣ ንጳውሎስ ከኣ መጸውዒኡ ምኽንያት እንታይ ከም ዝኾነ ጎይታ ከም ዝነገሮ ተዛሪቡ ኣሎ። ነቶም ኣብ ማእሰርቲ ሓጢኣትን ጸልማትን ኣብ ትሕቲ ግዝኣት ዲያብሎስን ዝነብሩ ዝነበሩ ዘይደሓኑ ህዝብን ኣህዛብን ምእንቲ ክድሕኑ ወንጌል መንግስቲ ኣምላኽ ክሰብከሎም ከም እተጸውዐ ንንጉስ ኣግሪጳን ንኹሎም ከሰስቱን ነቲ ኣብቲ እዋንቲ ኣብኡ ተጋቢኡ ዝነበረ እኩብ ህዝብን ብትብዓት ነገሮም። እቲ ሽዑ ዝነገሮም ድማ ቅዱስ ሉቃስ ኣብ ግብሪ ሃዋርያት ከምዚ ገይሩ ኣዘንትዩልና ኣሎ። ግብሪ ሃዋርያት ምዕራፍ 26 ካብ 13 ጀሚርና ከነንብቦ ከለና ጳውሎስ ብዛዕባ ጻውዒቱ ምስክር ሂቡ ኣሎ ኣብኡ። ካብ ጥቕሲ 13፣ "ወንጉስ" ኢልዎ ንኣግሪጳ፣ "ቀትሪ ኣብ መገዲ ከለኹስ ካብ ጸሓይ ዝደምቕ ብርሃን፣ ካብ ጸሓይ ዝደምቕ ብርሃን ሓዝዎም። ናይ ጸሓይ ብርሃን ኣይኮነን፣ ካብ ጸሓይ ዝደምቕ ብርሃን፣ ክብሪ እግዚኣብሔር ይርዩ። ካብ ጸሓይ ዝደምቕ ብርሃን ካብ ሰማይ ኣብ ዙርያይ፣ ኣብ ዙርያቶም ምሳይ ዝኸዱ ዝነበሩን ከንጸባርቕ ከሎ ርኤኹ። ኩላትና ናብ ምድሪ ምስ ወደቕና ኸኣ ብቋንቋ እብራይስጥ፣ 'ሳውል፣ ሳውል፣ ከመይ ከ ትሰጎኒ? ናብ እንፊ ብልሒ እንተ ኣድሓርሓርካ ንኣኻ ይገደካ' ኢሉ ዝዛረበኒ ድምጺ ሰማዕኩ። ኣነ ድማ 'መን ኢኻ ጎይታይ?' በልክዎ። ጎይታ ኸኣ በለኒ፣ 'ኣነ እቲ ንስኻ እትሰጎ ዘለኻ የሱስ እየ። ግናኸ ተንስእ እሞ ብእግርኻ ደው በል። ነቲ ዝረኣኻዮን ኣነ ድሕሪ እዚ ክገልጸልካ ዘሎንን ነገር ንሓዞ። ነቲ ዝረኣኻዮን ነቲ ድሕሪ ሕጂ ክገልጸልካ ዘሎንን ነገር ኣገልጋልን ምስክርን ክትከውን መዲበካ ኣለኹ። ስለዚ ድማ እየ እተገለጽኩልካ።'" ጥቕሲ 17፣ "ካብ ህዝብኻን ካብቶም ናባታቶም ዝልእከካን ህዝብን ከኣ ከናግፈካ እየ።" ደሓር ጥቕሲ 18 እቲ ሚሽን ተዋህቦ ንጳውሎስ፣ "ንኣይ ብምእማንካ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእከካ ኣለኹ። ወንጉስ ኣግሪጳ፣ ምእንቲ እዚ ንንስሓ ዝግባእ ግብሪ እናገበሩ ክንስሑ፣ ናብ ኣምላኽ ክምለሱ፣ ቅድም ኣብ ደማስቆ፣ ደሓር ኣብ የሩሳሌም፣ ደሓር ከኣ ኣብ ኩላ ሃገር ይሁዳ ንዝነብሩ ነህዛብ ብስራት ኣበሰርኩ እምበር፣ ነዚ ሰማያዊ ራእይ እዚ ኣይኣበኽዎን ኢሉ። ስለዚ ንሓደ ሚሽን ከም ዝኸይድ ወታደር፣ ኣፖስቶል ወይ ከዓ ሃዋርያ፣ ኣፖስቶሊክ ሚሽን። ኣፖስትል ማለት ልኡኽ ማለት እዩ። ሃዋርያ ማለት ልኡኽ ማለት እዩ። ሃወረ፣ ሆረ ዝብል ናይ ግእዝ ካብኡ እዮም ወሲዶሞ። ከደ፣ ተላእከ፣ መሓውር ንብል ኢና ንሕጂ ንሕና። መሓውር እግሪ ንኸዱል፣ መኸዲ፣ ክኸይድ፣ ክኸይድ ከሎ ኸዓ ንጹር ዝኾነ ራእይ፣ ንጹር ዝኾነ መልእኽቲ ሒዙ ዝኸይድ። ሃዋርያ የሱስ ክርስቶስ ክብል ከሎ ካብ የሱስ ክርስቶስ ተላኢኹ መልእኽቱ ከብጽሕ፣ ንጹር መልእኽቲ ዘለዎ፣ ሚሽን ዘለዎ፣ ዝኸይድ ዘሎ ድማ እቲ ክገብሮ ዘለዎ ግሉጽ፣ ከምዚ ኣብዚ ገሊጽዎ ዘሎ ጥቕሲ 18፣ ንኣይ ብምእማን ከኣ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ፣ ኣዒንቶም፣ ከፋቲ ዓይኒ፣ ኣዒንቶም ክትከፍተሎም እልእከካ ኣለኹ። ከፋቲ ዓይኒ ክኸውን፣ ብርሃን ክርስቶስ ከብርሃሎም፣ ካብ ጸልማት ናብ ብርሃን ክመጹ፣ ካብ ሓጢኣቶም ክምለሱ ሚሽን ሂብዎ ጎይታ እዩ ተበጊሱ። ንሃናንያ ነጊርዎ፣ ንጳውሎስ ከኣ ባዕሉ ጎይታ ብራእይ ገሊጽሉ፣ ነቲ እተሃበኒ ራእይ፣ ነቲ ካብ ኣምላኽ ተቐበልክዎ ራእይ ኸኣ ኣነ ኸኣ ኣይኣበኽዎን እዩ። ኣብ ሮሜ ክዛረብ ከሎ ከምኡ ኢሉ ኣሎ ጳውሎስ ኣብ ምዕራፍ 11 ጥቕሲ 13ን 14፣ ንኣኻትኩም ኣህዛብ እብለኩም ኣለኹ፣ ምናልባሽ ነቶም ብስጋ ዝኾኑ እንተ ኣቕናእክዎም፣ ነቶም ኣይሁድ፣ ካባታቶም እውን ገለ እንተ ኣድሓንኩ፣ ኣነ ነህዛብ ሃዋርያኦም እየ እሞ፣ ኣነ ነህዛብ ሃዋርያኦም እየ፣ ሃዋርያ ኣህዛብ እየ፣ ኣብ ኣህዛብ ተለኣኽኩ እየ። ደሓር መልእኽተይ የኽብር ኣለኹ፣ መልእኽተይ ይገብር ኣለኹ። ኣዒንቲ እቶም ኣህዛብ ክኸፍት ተላኢኸ፣ ኣዒንቶም እኸፍት ኣለኹ። ወንጌል ክነግሮም ተላኢኸ፣ ናይ ወንጌል ሕድሪ ኣለኒ፣ እኸይድ ኣለኹ፣ ነግሮም ኣለኹ ኢሉ። ኣብ ገላትያ እውን ከምኡ ኢሉ ኣሎ፣ ምዕራፍ 2 ጥቕሲ 7ን 9ን። ኣብቶም ኣይሁድ ንጴጥሮስ እግዚኣብሔር ከም ተጠቐመሉ፣ ኣብ ኣህዛብ ከኣ ንዓይ ንጳውሎስን ንባርናባስን ተጠቒሙልና እዩ። ኣነ ሃዋርያ ኣህዛብ እየ። ናብ ኣህዛብ ተለኣኽኩ እየ፣ ንኣህዛብ ክነግሮም፣ ነቶም ዘይግዙራት ወንጌል ክነግሮም፣ ናብ ክርስቶስ ክምለሱ ክገብሮም፣ ኣዒንቶም ክኸፍተሎም፣ ካብ ስልጣን ሰይጣን ከውፅኦም፣ ካብ ድቕድቕ ጸልማት ከውፅኦም ተላኢኸ እየ፣ ሚሽን ኣሎኒ ኢሉ ተዛሪቡ ኣሎ። ኣብ ገላትያ እንታይ ኢሉ? እቲ ኣብ ጴጥሮስ ንሃዋርያነት ኣብ ግዙራት ዝዓየየ፣ ኣባይ ድማ ኣብ ኣህዛብ ዓየየ እሞ፣ ከምቲ ንጴጥሮስ ኣብ ግዙራት፣ ንኣይ ግዳ ኣብ ዘይተገዝሩ ወንጌል ምሕጽንታ ተዋሂቡኒ ምስ ረኣይ፣ ወንጌል ምሕጽንታ ኣብ ኣህዛብ እተዋህቦ ሃዋርያ ጳውሎስ እዩ። ስለዚ ነዚ እዩ ዝዛረበሉ ዘሎ። ሓደ ክፍሊ ከነንብብ ኢና። ጽዋዓ ሃዋርያ ጳውሎስ ዘረጋግጸልና ሚሽን ከም ንሓደ ውግእ ንዝኸይድ ወተሃደር ተዓጢቑ ተሰሊፉ ንዝወፅእ ልክዕ ከምኡ ዝዓይነቱ ኮይኑ እዩ ሃዋርያ ጳውሎስ ናይቲ ናይ ወንጌል ዕዮ ክገብር ዝወፀ። ኣብ ግብረ ሃዋርያት 28 ኣብቲ ናይ መወዳእታ ምዕራፍ ግብረ ሃዋርያት ማለት እዩ። ኣብ ሮማ ምስ ከደ ማለት እዩ። ኣብ ሮማ ቤት ማእሰርቲ ከሎ ዝበሎ እዩ ኣብ ጽሒፍዎ ዘሎ። ብዛዕባ እዛ ሻራ እዚኣ ግና ኣብ ኩሉ ቦታ ከም ዝጻረሩ ንፈልጥ ኢና እሞ፣ እቲ ንስኻ እትሓስቦ ዘለኻ ካባኻ ክንሰምዖ ንደሊ ኣሎና ኢሎም እቶም ኣይሁዳውያን ኣብ ሮም ዝነበሩ ኣብቲ ተኣሲሩሉ ዝነበረ ቦታ መጺኦም እቲ ወንጌል ክሰምዑ እንታይ ኢኻ ክትነግረና ደሊኻ ኢሎም ምስ ሓተትዎ እዩ። ኣብ ጥቕሲ 23 መዓልቲ ድማ ቆረጹሉ። ብዙሓት ኮይኖም ከኣ ናብታ ሰፊርዋ ዘሎ ቤት መጹ። የቁም እስረኛ ድዮም ዝብልዎ? የቁም እስረኛ ኮይኑ ዝነበረሉ እዩ። ካብ ንግሆ ጀሚሩ ክሳዕ ምሸት ድማ ካብ ሕጊ ሙሴን ነቢያትን ብዛዕባ የሱስ እናረድአ ብናይ መንግስቲ ኣምላኽ ከኣ እናመስከረ ተርጎመሎም። ገሊኦም ነቲ እተነግረ ኣመንዎ፣ ገሊኦም ግና ኣበይዎ። ንሓድሕዶም ምልጋብ ስኢኖም ተፈላለዩ። ጳውሎስ እዛ ሓንቲ ቃል እዚኣ ምስ ተዛረበ፣ መንፈስ ቅዱስ ብነቢ ኢሳያስ ነቦታትኩም ጽቡቕ ተዛረበሎም። ከምዚ ኢሉ፣ ናብዚ ህዝቢ እዚ ኪድ እሞ ንገሮም፣ በእዛኖም ከይሰምዑ፣ በዒንቶም ከይርእዩ፣ ኣእዛኖም ኣጽመሙ፣ ኣዒንቶም ዓመቱ፣ ነቶም ኣይሁድ እዩ። ብልቦም ከይምለሱ እውን፣ ኣነ እውን ከየሕውዮምንሲ፣ ልቢ እዚ ህዝቢ እዚ ረጒድ እዩ እሞ፣ ምስማዕሲ ትሰምዑ፣ ከቶ ኣይተስተውዕሉን፣ ምርኣይ ትርእዩ፣ ከቶ ኣይትጥምቱን ኢኹም። እምበኣር ስኸ፣ እዚ ምድሓን ኣምላኽ ነህዛብ ከም እተላእከ ኣባኻትኩም ፍሉጥ ይኹን፣ ንሳቶም ከኣ ክሰምዕዎ እዮም ኢሉ ነቶም ኣይሁዳውያን ናብ ኣህዛብ ከም ተላእከ ብግሉጽ ገይሩ ነቢ ኢሳያስ ተዛረቡ፣ ኣባኹም ይፍጸም ኣሎ። ልብኹም ረጒዱ፣ ምስማዕ ኣቢኹሞ እቲ ወንጌል። ኣነ ግን ኣባኻትኩም ኣይኮነን እቲ መልእኽተይ። እቲ ቀንዲ መልእኽተይ ናብ ኣህዛብ እዩ። ናብኦም ክኸይድ እየ። ንሳቶም ከኣ ነቲ ወንጌል ክቕበልዎ እዮም ኢሉ መስኪሩሎም። ኣብ ምዕራፍ 1 ሮሜ ክጽሕፍ ከሎ፣ እቲ እተዋህበ ሓላፍነት ከምዚ ገይሩ ኣቐሚጥዎ ኣሎ። ንጽርኣውያንን ንኻልኦትን ኣህዛብ፣ ንለባማትን ንዓያሹን ዕዳ ኣሎኒ። ስለዚ ብናይ ርእሰይ ኣብ ሮሜ ንዘለኹም እውን ወንጌል ክሰብከልኩም ተዳልየ ኣለኹ። ወንጌል ቅድም ንኣይሁዳዊ፣ ከምኡ እውን ንጽርኣዊ፣ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ ኢሉ ነቲ ወንጌል እተሰለፈ ኣገልጋሊ፣ ንኣህዛብ ንምድሓን እተላእከ ኣገልጋሊ፣ ዕጡቕ ኣገልጋሊ ከም ዝነበረ እዚ ጽሑፋት ዝረኣናዮ ብዛዕባ ሃዋርያ ጳውሎስ የረጋግጸልና እዩ። ስለዚ ሃዋርያ ጳውሎስ ብክርስቶስ እተጸውዐ ከም ካህን እግዚኣብሔር ኮይኑ ድማ ወንጌል እናኣወጀ ኣህዛብ ክድሕኑ ይገብር ነበረ። እቶም ብወንጌል ክርስቶስ ብስብከት ጳውሎስ ዝደሓኑ ኣህዛብ ድማ ንኣምላኽ እተቐደሱ ህያው መስዋእቲ ኮይኖም እዮም ዝቐርቡ። ጽባሕ ንግሆ ኣኽሊላትና እቶም ወንጌል መስኪርና ዘምጻእናዮም ኣኽሊላቱ በቶም ወንጌል ኣምላኽ ሰቢኽሎም ዝመጹ ዓስቡ ኣብ እግዚኣብሔር። ዘቕረብካዮ መስዋእቲ ተቐበልክዎ እልቢ ይብሉን። እልቢ ይብሉን። ኣሽሓት ኢኻ መስዋእቲ ኣቕሪብካለይ። ኣሽሓት ደዓውል ኣየቕረብካለይን። ኣሽሓት ዲበላታት ኣየቕረብካለይን። ኣሽሓት ዝኾኑ ኣርሑ ኣየቕረብካለይን። መስዋእቲ ግን ኣቕሪብካለይ ክብሎ እዩ ንጳውሎስ። ዘቕረብካለይ ብመንፈስ ቅዱስ እተቐደሱ ኣህዛብ ቁጽሪ ዘይብሎም፣ በቲ ንስኻ ዝመሃርካዮን ዝሰበኽካዮን ዝነገርካዮን ዝጸዓርካሉን ዝተሰደድካሉን ዝተገረፍካሉን ዝተሳቐኻሉን ዋጋ ዝኸፈልካሉን ንሞት ተወፈኻሉ፣ ግናኸ ጸኒዕካ ዝገነገርካዮ ወንጌል እልቢ ዘይብሎም ክቑጸሩ ዘይክእሉ እዚኣቶም ኣዕሪግካዮም ኣባይ ኣቕሪብካለይ። ኣኽሊል ክህበካ እየ። ነቶም ጓሶት ዝኸውን ኣኽሊል ኣሎ። ጴጥሮስ 5ይ ምዕራፍ፣ ቀዳማይ ጴጥሮስ። እቲ ሓለቓ ጓሶት ምስ ተገልጸ፣ ነቶም ጓሶት ዘይጽምሉ ኣኽሊል ክህቦም እዩ ተጻሒፉ ኣሎ። ዘይጽምሉ ኣኽሊል፣ ፌድ ዘይከውን፣ ዘይጠፍእ። ቀደም ብቆጽልን ብዕምባባን እንድዮም ኣኽሊል ዝገብሩ ነይሮም። እቲ ዕምባባ ይረግፍ፣ እቲ ቆጽሊ ይነቅጽ፣ እቲ ኣኽሊል ይድርበ ነይሩ። ሕጂ ግን ዝህበካ ፌድ ዘይገብር፣ ዘይጽምሉ፣ ዘይቅምስል፣ ንዘለኣለም ዝኾነ ኣኽሊል ህይወት ነቶም ኣገልገልቲ ወንጌል ዝወሃብ ከም ዘሎ ቃል ኣምላኽ ገሊጹልና ኣሎ። ሃዋርያ ጳውሎስ ከኣ ከም ካህን ኮይኑ ኣብ ቅድሚ እግዚኣብሔር ነቲ ዝገብሮ ዘሎ ናይ ወንጌል ኣገልግሎት፣ በቲ ወንጌል ከኣ ዝድሕኑ ዘለዉ ሰባት ኣብ ቅድሚ እግዚኣብሔር ብመንፈስ ቅዱስ ዝተቐደሱ መስዋዕቲ ንኣምላኽ ኮይኖም ኣብ ቅድሚ እግዚኣብሔር ይዓርጉን ይቐርቡን ከም ዘለውስ ንጳውሎስ ይፍለጦ ነይሩ፣ ብመንፈስ ቅዱስ ተገሊጹሉ ነይሩ። ብኸምኡ ምኽንያት እዩ ግናኸ እቲ ብመንፈስ ቅዱስ እተቐደሰ ምስዋእ ኣህዛብ ቅቡል ምእንቲ ክኸውን ብወንጌል ኣምላኽ እናገልገልኩ ናይ የሱስ ክርስቶስ ካህን ነህዛብ ምእንቲ ክኸውንሲ እቲ ካብ ኣምላኽ እተዋህበኒ ጸጋ ከም ዘዘክረኩም ኮይነ ነቲ ዝገበሮ፣ ነቲ ጻውዒቱ ከም ዝፈጸሞ፣ መልእኽቱ ከም ዘኽበረ፣ ወንጌል ከም ዝነገረ፣ ብዙሓት ከዓ በቲ ወንጌል ከም ተመልሱ፣ እቶም ተመልሱ ከዓ መስዋዕቲ ንኣምላኽ ዘኽብር ዓይነት፣ ከምቲ ጎይታ ዝበሎ ብሓደ ጥፉእ ሰብ ኣብ ሰማይ ክምለስ ከሎ ኣብ ሰማይ ሓጎስ ኸውን፣ እግዚኣብሔር ይሕጎስ ከም ዝበሎ መስዋዕቲ ከም ዘቕርብ ኮይኑ በቶም ዝድሕኑ ሰባት እግዚኣብሔር ነቲ መስዋዕቲ ከም ተቐበሎ ተዛሪቡ ኣሎ። እዚ ድማ ንዓና ግሩም ዝኾነ ዝህበና ትምህርቲ ኣለዎ። ንዓና ኩላና እቶም ብቅዱስ ጽዋዓ ኣምላኽ ተጸዋዕና ብክርስቶስ ኣሚንና ዝደሓና ዘበልና ካህናት እግዚኣብሔር ተብሂልና ተጸዊዕና ኣሎና። ነቲ ብጥቓኹም ዘሎ ካህን ኣምላኽ ኢኻ በልዎ። ካህን ኣምላኽ ብመንፈስ ቅዱስ ዘይተመልአ ንጎይታ የሱስ ዘይተቐበለ እንተሎ እዛ መዓልቲ እዚኣ ካህን ክኸውን፣ እዛ መዓልቲ እዚኣ ንጎይታ ተቐቢሉ ብመንፈስ ቅዱስ ክምላእ፣ ናይ እግዚኣብሔር ክኸውን፣ ከም ብሓድሽ ክውለድ፣ ውሉድ ኣምላኽ ክኸውን ሎሚ ጽዋዕ ኣለኹ እንተሎ ኣብዚ ቦታ እዚ ረጊጹ ሲ ካህን ከይኮነ ከይምለስ፣ ኣብቲ ቃል ኣምላኽ ዝንገረሉ፣ ቃል እግዚኣብሔር ዝንገረሉ፣ ቃል ጽድቂ ዝንገረሉ መጺኡስ በቲ ቃል ኣምላኽ ከይተተንከፈ ህይወቱ ከይሃበ ንኣምላኽ ክኸይድ ኣይፋል፣ ኣይኹን፣ ኣይኹን። ካህናት እግዚኣብሔር ክንከውን በታ ዘላለማዊት ዝኾነት ፍቕሩ ዘፍቀረና፣ ብቅዱስ ጽዋዓ ዝጸዋዓና፣ ውሉዱ ዝገበረና ኣምላኽ፣ እሙን ኣምላኽ። ስለዚ ንሕና ካህናት ኢና። ካህናት እግዚኣብሔር ተባሂልና ተጸዊዕና ኣሎና። ካህናት እግዚኣብሔር ተባሂልና ካብ ተጸዋዕና ኸዓ ስራሕናን ኣገልግሎትናን ንኣምላኽ መስዋዕቲ ከነቕርብ እዩ፣ ከምቲ ካህን ዝገብሮ መስዋዕቲ። ካህን እግዚኣብሔር መስዋዕቲ እዩ ዘቕርብ። ኣብ ቅድሚ እግዚኣብሔር ይቐውም፣ ዕጣን ይዓጥን፣ ዕጣን የህግግ፣ ድምፂ እግዚኣብሔር ይሰምዕ፣ ንእግዚኣብሔር ይደሊ፣ ኣብ ቅድሚ ኣምላኽ ኩሉ ግዜ ይቐውም መስዋዕቲ ሒዙ። ከምቲ ሃዋርያ ጳውሎስ ወንጌል ሰቢኹ ኣብ ኣምላኽ ቅቡል ዝኾነ እተቐደሰ መስዋዕቲ ኣህዛብ ንኣምላኽ ከም ዘቕረበ፣ ንሕና ድማ ሕጂ ብግዴና ከም ካህናት ኣምላኽ መስዋዕቲ ኣህዛብ ንኣምላኽ ከነቕርብ ይከኣለና እዩ። ሃዋርያ ጴጥሮስ ንሕና እቶም ብየሱስ ዝደሓና ካህናት እግዚኣብሔር ምዃንና እናነገረ፣ ከም ካህናት ኣምላኽ ድማ ክንገብሮ ዝግብኣና ጴጥሮስ ኣፍሊጡና ኣሎ። ቀዳማይ ጴጥሮስ ካልኣይ ምዕራፍ ኩላህና ከነንብቦ ኢና። ኣብ ጥቕሲ 5 ጀሚርና ካህናት እግዚኣብሔር ከም ዝኾንና ግዴታ ኸዓ ከም ዘለና፣ ከምቲ ካህን ዝገብሮ ክንገብሮ ዝግብኣና ከም ካህናት ተዋሂቡና ከም ዘሎ ሓላፍነት ኣብኡ ነጊሩና ኣሎ። ክገልጾ ከሎ ዘገርም ኣገላልጻ ገይሩ በቲ ናይ ብሉይ ኪዳን ኣገልግሎት ክህነት እናሓሰበ፣ ጴጥሮስ ኣይሁዳዊ ስለ ዝኾነ ኩሉ እቲ ናይ ቤት መቕደስ ስርዓትን ናይ ካህናትን ኣጸቢቑ ስለ ዝፈልጥ ክገልጾ ከሎ ብዛዕባ ክህነት ክልተ ግዜ እዩ ተዛሪቡ ዘሎ። ዘገርም ገይሩ ኸዓ ገሊጽዎ ኣሎ። ኣብ ጥቕሲ 5 መጀመርያ ከምዚ ኢሉ፣ ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ከተቕርቡ፣ መንፈሳዊ መስዋዕቲ ከተቕርቡ ቅዱስ ክህነት ዝኸውን መንፈሳዊ ቤት ተሃነጹ። ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ኢሉ ህያዋን ኣእማን ኢሉና። ንሓድሓድና ተለጋጊብና ቤት መቕደስ ንገብር፣ ኣብቲ ቤት መቕደስ ከዓ መስዋዕቲ ነቕርብ፣ መንፈሳዊ መስዋዕቲ። ሕጂ ኣይበጻሕናዮን ኣለና። መንፈሳዊ መስዋዕቲ፣ መስዋዕቲ ኣምልኾ ኣሎ። ካህናት ምዃንና ግን ሓዝዎ። ጴጥሮስ ኣብዚ ካህናት ኢኹም ኢሉና ኣሎ። ውርድ ኢልና ጥቕሲ 9 ኸዓ ንኺድ፣ ካህናት ምዃንና ኣብኡ ኣዳዕዲዕዎ ክንረኽቦ ኢና። ኣብ ጥቕሲ 9 ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግን ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም ሕጂ ግና ምሑራት ኢኹም። ካህናት ኢኹም። ተማሒርኩም፣ ተሓጺብኩም፣ ተለዊጥኩም፣ ተቐዲስኩም፣ ናይ ኣምላኽ ክህነት፣ መንግስቲ ክህነት፣ a kingdom of priests፣ ክህነት ተቐቢልኩም ኢኹም። ንሕና ናይ ክርስትያናት መንግስቲ፣ ወተሃደር ዝኾነት፣ መሳርያ ዘለዋ፣ ሴፍ ዝተዓጥቀት ዘይኮነት ናይ ክህነት መንግስቲ፣ ካህናት ዝሓዘት መንግስቲ፣ ጉባኤ ካህናት ዝኾነት መንግስቲ፣ ብሰይፊ ዘይኮነት ብኣምልኾ፣ ብስግደት፣ ንኣምላኽ ብምኽባር፣ ንዕኡ ብምእዛዝ እትዋጋእ መንግስቲ፣ ተኣምራት እግዚኣብሔር እናረኣየት ትጥሕስ መንግስቲ። ኣብ ኢያሱ ከነንብብ ከለና እቶም ካህናት ኣብቲ ባሕሪ ዮርዳኖስ ኣእጋሮም ርግጽ ምስ ኣበለስ ተኣምራት። እግዚኣብሔር ቀቅድሚ ካህናት ወፂኡ ይዋጋእ። ንሶም ኣይዋግኡን እዮም፣ ንሶም የምልኽዎ፣ ንሶም ይሰግድሉ፣ ብድኳ እግሩ ይሰግዱ። ኣምላኽ እዩ ንሱ ይብሉ። ልዑል እዩ ንሱ፣ ህያው እዩ ንሱ። እሱ ካብ ቀቅድሚኦም ይወፅእ፣ እቲ ውግእ ናተይ እዩ ይብል። መንግስቲ ክህነት እዩ ዘለና። ካህናት ዝገዝኡ ገዛእቲ እዮም። እቲ ዝለዓለ ስርሖም ከዓ መስዋእቲ ናብ እግዚኣብሔር ምዕራግ ምዃኑ ንሓዞ። ኣብ ቅድሚ ኣምላኽ ምቋም፣ ናይ ካህን ስራሕ ኣብ ቅድሚ ኣምላኽ ምቋም እዩ። ኣብ ቅድሚ እግዚኣብሔር ይቐውም ካህን። ኣብ ቅድሚ እግዚኣብሔር ቆይሙ ከዓ መስዋእቲ የዕርግ። ድምፂ እግዚኣብሔር ከዓ ይሰምዕ። ካብቲ ቅድስተ ቅዱሳን፣ ኣብቲ ቅድስተ ቅዱሳን ኣትዩ፣ ካብቲ ህላውነት ኣምላኽ፣ እቲ ናይ ብሉይ ኪዳን ክንሪኦ ከለና፣ ካብቲ ልዕሊ መኽደን መተዓረቒ ሸካይና ግሎሪ ዘለዎ፣ ናብቲ ሸካይና ዝበሃል፣ ካብኡ ድምፂ እግዚኣብሔር ይመጽእ። ኣብቲ ኡሪምን ቱሚምን ዝበሃል ኣብ ኣፍ ልቡ ተቐመጠ። ብኡሪምን ቱሚምን ገይሩ እግዚኣብሔር ይዛረብ። ብፍጽምናን ጽድቅን ፍጽምናን ብኡ እግዚኣብሔር ይዛረቦ ከም ዝነበረ። ንኹሎም እቶም ሒዝዎም ዝመጽእ ኣስማት 12 ደቂ እስራኤል ድማ ነገደ እስራኤል 12፣ ሽዱሽተ በዚ ሽዱሽተ ኣብ ኣፍ ልቡ ሒዝዎም እዩ ዝመጽእ። ኣብ እግዚኣብሔር የርእዮም። እነሀለዉ 12 ነገድ ሒዘዮም መጺአ ኣለኹ። ኣብ ቅድሚ እግዚኣብሔር ክረኣዩ ይገብሮም። ናይ ካህን ኣገልግሎት ፍሉይ እዩ። ኣብዚ ተነጊሩና ዘሎ ንስኻትኩም ግና ደግነት ኢሉና ኣሎ። ደግነት ኣራታይ ኢሉ ኣሎ ኣብቲ ናይ ግሪክ። ኣራታይ፣ ኤክሰለንስ፣ ቨርቹ፣ ናይ እግዚኣብሔር ባህሪ፣ ናይ እግዚኣብሔር ሰናይነት፣ ናይ እግዚኣብሔር ነገር ክትእውጁ ከም ካህን ካብ ድቕድቕ ጸልማት ናብ ዘገርም ብርሃኑ ዝጸዋዓኩምሲ ሰናይነት እግዚኣብሔር ክትእውጁ እዩ። ደግነት እግዚኣብሔር ክትነግሩ እዩ። ምሕረት እግዚኣብሔር ክትነግሩ፣ ከኣልነት እግዚኣብሔር ክትነግሩ፣ ህያው ምዃኑ እግዚኣብሔር ኣምላኽ ክትነግሩ፣ ፍቕሪ ምዃኑ እግዚኣብሔር ክትነግሩ፣ ከኣሊ ምዃኑ እግዚኣብሔር ክትነግሩ፣ ናይ እግዚኣብሔር ባህሪ ክትነግሩ ኢኹም ተጸዋዕኩም። ክንደይ ነገር ተቐበልናዮ ክነግረና ከሎ፣ ንስኻትኩም ቅዱስ ህዝቢ ኢኹም፣ ንስኻትኩም ጥሪት ኣምላኽ ኢኹም፣ ኣምላኽ ዝውንነኩም፣ ካልእ ዝውንነኩም ዘይብልኩም ናይ ኣምላኽ ንብረት ኢኹም። ንስኻትኩም ቀደም ህዝቢ ነበርኩምን፣ ሕጂ ግን ናይ ኣምላኽ ኢኹም፣ ህዝቢ ኣምላኽ ኢኹም። ኣይተመሓርኩምን ነርኩም፣ ሕጂ ግን ምሑራት ኢኹም። ሕሩይ ወለዶ፣ the chosen generation, the kingdom of priests። እዚ ኩሉ ተዋሂብና ዘሎ እንታይ ክንገብር ኢና? ንስኻትኩም ግና ደግነት፣ ደግነት እቲ ካብ ጸልማት ናብ ዝግርም ብርሃኑ ዝጸዋዓኩም ኣምላኽ መስዋዕቲ ከነቕርበሉ ንእግዚኣብሔር። ኣህዛብ ናብ እግዚኣብሔር ክመጹ፣ ምቕዳስ ኣህዛብ፣ መስዋዕቲ ኣህዛብ ንኣምላኽ ከነቕርበሉ እንድሕር ኮይንና ወንጌል ክንነግር ኣለና። We have to proclaim ሰናይነት እግዚኣብሔር። We have to proclaim እቲ ምድሓን እግዚኣብሔር። We have to proclaim Christ፣ የሱስ ክርስቶስ ጎይታ ክንእውጆ፣ ክንነግሮ። ክንደይ መስዋእቲ ቀሪብካ፣ ክንደይ ሰባት ኣብ ቅድሚ እግዚኣብሔር መስዋእቲ ቀሪቦም ኣለዉ ዝነገርካዮም። ክብሪ ንኣምላኽ ይኹን። ስለዚ ካህናት ምዃንና ኣብ ራእየ ዮሃንስ እውን ነጊርና ኣሎ። ንእግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና፣ ንእግዚኣብሔር ካህናት ክንኮኖ ዝገበረና የሱስ ክርስቶስ ወዲ ኣምላኽ ንዘለኣለም ኣለም ንኡ ክብሪ ይኹን ኢሉ ኣሎ። ዝገርም ከኣ እቶም ካህናት ኣብ መወዳእታ ዓለም፣ ኣብ መወዳእታ ዓለም ትንሳኤ ምስ ኮነ እንታይ ከም ዝኸውን ክነግረና ከሎ ኣብ ራእየ ዮሃንስ ምዕራፍ 20 ጥቕሲ 6፣ ኣብቲ ቀዳማይ ትንሳኤ፣ ክንደይ ትንሳኤ እዩ ዘሎ? ክንደይ ትንሳኤ ኣሎ? እንድሕር ቀዳማይ ኢሉ እንታይ ኣሎ ማለት እዩ? ካልኣይ ኣሎ ማለት እዩ። ካልኣይ ትንሳኤ እንተ ኢሉ ከዓ ድሕሪ እንታይ ኣሎ? ሳልሳይ ኣሎ። ስለዚ ቀዳማይ ትንሳኤን ካልኣይ ትንሳኤን ኣሎ። ቀዳማይ ትንሳኤ ዘይትንስእ፣ እወይ፣ ሕቶ ኣሎ ማለት እዩ። ኣብ ቀዳማይ ትንሳኤ ዝትንስኡ እቶም ናይ ጎይታ ዝኾኑ ጥራይ፣ እቶም ናይ ጎይታ ዝኾኑ ጥራይ። The church፣ እቶም ቤተ ክርስቲያን እያ። ከምዚ ኢሉ ኣለና፣ ኣብቲ ቀዳማይ ትንሳኤ ዕድል ዘለዎም ብፁዓንን ቅዱሳንን እዮም። ወይ ኣብቲ ቀዳማይ ትንሳኤ ዕድል ዘለዎ ሰብ ብፁዕን ቅዱስን እዩ። ናይ ኣምላኽን ናይ ክርስቶስ ካህናትን ክኾኑ፣ ሕጂ ካህን ንዘለኣለም ካህናት፣ ድሕሪ ትንሳኤ እውን ከይተረፈስ ኣብ ቅድሚ ኣምላኽ ዝቖሙ ካህናት ከም እንኸውን እዩ ነጊሩና ዘሎ። ሕጂ ካህናት፣ ጽባሕ ካህናት፣ ንዘለኣለም ካህናት፣ ካህናት እግዚኣብሔር። ክብሪ ንኣምላኽ ይኹን። ኣሜን እባ በሉ። ኣየሐጉሰኩምን ድዩ እዚ ቃል ኣምላኽ? ካህናት እግዚኣብሔር ኣብቲ ቀዳማይ ትንሳኤ ዘርክቡ ዕድል ዘለዎም ንሳቶም ናይ ክርስቶስ ካህናት ክኾኑ ምስኡ 1000 ዓመት ክነግሱ። እቶም ነገስታት ዝነግሱሲ በዚ ናይዚ ዓለም ዓይነት ስልጣን ዘይኮነ ብናይ ክህነት ስልጣን እዮም። ካህናት ኮይኖም እዮም ዝነግሱ። ካህናት ተቓተልቲ ይኮኑን ማለት እዩ። ካህናት ምስኡ እውን 1000 ዓመት ክነግሱ እዮም። እቲ ካልኣይ ሞት ኣብዚኣቶም ስልጣን የብሉን። ካልኣይ ሞት ኣባይ ስልጣን የብሉን በልዎ ነቶም ጥቓኹም ዘሎ። ካልኣይ ሞት ኣባይ ስልጣን የብሉን። ሕጂ ነቲ ጥቓኹም ዘሎ ከም ዝስምዖ ድፍእ ኣቢልኩም ካህን እግዚኣብሔር ኢኻ በሉ። እዚኣ ሒዝኩማ ኺዱ። ካህናት እግዚኣብሔር ኢኹም። መጠምጠምያ ኣየድልየኩም። ኣብ ኢድኩም በትሪ ገለ ምሓዝ ኣየድልየኩም። ዝኾነ ነገር ምልክት ኣየድልየኩም። ንስኻትኩም ምልክትኩም መንፈስ ቅዱስ እቲ ኣባኹም ሓዲሩ ዘሎ እዩ። ማሕተም መንፈስ ቅዱስ ዘለኩም ኢኹም። ካህናት እግዚኣብሔር ኢኹም። ካህናት እግዚኣብሔር ስለ ዝኾንኩም ሕጂ መስዋእቲ እንታይ ከቕርበሉ ንኣምላኸይ እናበልኩም ሕሰቡ። መስዋእቲ ፍቕሪ ኣቕርቡ፣ መስዋእቲ ሰናይ ግብሪ ኣቕርቡ፣ መስዋእቲ ምስጋና ኣቕርቡ፣ መስዋእቲ ምሕረት ኣቕርቡ፣ መስዋእቲ ኣህዛብ ከኣ ኣቕርቡ። ስጋኹም ኩሉ ንኣምላኽ መስዋእቲ ጌርኩም ኣቕርቡ። ከም ካህናት እግዚኣብሔር ብሩኽ እዩ፣ ብሩኽ እዩ። እንታይ ርእዩለይ ኮን እዩ ኣፍቂሩኒ ጎይታ? እንታይ ኮን ገይረ እየ እግዚኣብሔር ካህን ናቱ ክገብረኒ? ዋላ ሓንቲ ይብለይን፣ ዋላ ሓንቲ ይብልና። እቲ ዘይውዳእ ፍቕሩ፣ ዘይውዳእ ምሕረቱ፣ ገና ኣብ ማህፀን ከየለኻ እፈልጠካ፣ ኣብ ማህፀን ምስ ኮንካ ፈለጥኩኻ፣ ካብ ማህፀን ዝፈለኹኻ ኸኣ ኣነ ኣብ ኢደይ ተቐበልኩኻ። ገና ኣብ ማህፀን ከለኻ ፈልየካን ቀዲሰካን እየ። ንህዛብ ምስክር ክትከውን ፈልየካን ቀዲሰካን እየ። ጳውሎስ እቲ ካብ ማህፀን ኣደይ ዝፈለየኒ ኣምላኽ። ገና ሓደ ነገር ከይገበርካ ከለኻስ ሕርየት ኣምላኽ ዘገርም፣ ጽዋዓ ኣምላኽ ዘገርም። ካህናቱ ክንከውን እዚ ዝመሰለ ክብሪ ክህበናስ ካብ ቅድሚ ምስራት ዓለም ከይተወለድና ከለና ዝፈለጠና፣ ምስ ተወለድና ዝሓረየና፣ ዝቐብኣና እግዚኣብሔር፣ ቅብኣት ቅዱስ ኣባና ዘንበረ፣ ከምቲ ዮሃንስ ኢልዎ ዘሎ፣ ቅብኣት ቅዱስ ኣለኩም። ክብሪ ንእግዚኣብሔር ይኹን። ስለዚ በቲ ኣምላኽ ዝገበረልና እናተሓበና፣ ንኣምላኽ እናመስገና፣ ንኣምላኽ እናምለኽና፣ ዝግባኣና ዘበለ ኩሉ ክንገብሮ እግዚኣብሔር ዝሃበና ዘበለ ከዓ መስዋእቲ ንምቕራብ ድሕር ኣይንበል። ስለዚ ሻድሸይቲ በፂሕና ኣለና። ሻብዐይቲ ኣይሓልፍን እየ፣ ኣብዚኣ ደው ከብል እየ። ክብሪ ንኣምላኽ ይኹን። ሓፍ ኢልና እግዚኣብሔር ኣመስጊንና ኣብ ድራር ጎይታ ክንከይድ ኢና። ኩላና ካብ ዘለናዮ ሓፍ ንበል። እዚ ድራር ጎይታ ክትወስዱ ከለኹም እግዚኣብሔር ካህናት ገይሩ ከም ዝጸዋዓኩም እናሓሰብኩም፣ መስዋእቲ ንእግዚኣብሔር ተቕርብዎ እናሓሰብኩም ድራር ጎይታ ክትካፈሉ። ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ቃልካ ስለ ዝለኣኽካልና እግዚኣብሔር ክብሪ ንበካ። ነቲ ዝተዛረብካና ቃልካ ኸዓ ኣብ ልብና ሕተሞ። ብእምነት ምሳና ክሓብር ክጠቕመና እግዚኣብሔር ሰሚዕናዮ ዝሓልፈና ዘይኮነስ ኣብ ልብና ዝዕቋር እንዝክሮ ኮይኑ እግዚኣብሔር ኣብ ግብርኻ እነውዕሎ ኮይኑ ክርከብ ንቓልካ እግዚኣብሔር ኣባና ክትተግሃሉ ብመንፈስ ቅዱስ እናዘከርካ ክትረድኣና እግዚኣብሔር ኣብ ግብሪ ኸነውዕሎ ብስም ኢየሱስ ንጽሊ ኣሎና። እግዚኣብሔር ኣምላኽና መዓልትና ብሩኽ ግበረልና። ኦ ጎይታ፣ ከምቲ ጳውሎስ ንኣኻ ዝኾኑ ኣህዛብ ንኣኻ ዝቕደሱ ከም ዘምፀ ብነፍሲ ወከፍና ተጠቒምካ ኣኽሊልና ዝኾኑ ሰባት ወንጌል ሰቢኽና ኸነምጽእ ክትረድኣና ብስም ኢየሱስ ንጽሊ። ጎይታናን ኣምላኽናን ምሳና ኹን፣ ኣይትፈለየና። ሎሚ ትደልየካ ዘላ ብልባ ነፍሲ ተረኸበላ፣ ተረኸበላ እግዚኣብሔር። ንህዝብኻ ተረኸበሉ፣ ንህዝብኻ ተረኸበሉ እግዚኣብሔር። ነቲ ዝደልየካ ህዝቢ ተረኸበሉ። ነቲ ብጸሎት ዝተግህ ህዝቢ፣ ንኣኻ ዝጸምእ ዝናፍቐካ ህዝቢ ተረኸበሉ። ብርሃንካ ኣብርህ እግዚኣብሔር። ሕማም ዘበለ እግዚኣብሔር ብስም ኢየሱስ ክርስቶስ ካብ ነፍሲ ወከፍ ክውገድ እጽሊ ኣለኹ። ሽም ዘለዎ ሕማም ካብ ጽፍሪ እግሪ ክሳዕ ጸጉሪ ርእሲ ዝተፈላለየ ዓይነት ሰብ ዘይዛረበሉ ኣብ ውሽጡ ዝሓዞ ዝሳቐዮ ዘበለ ኣብ ውሽጢ ኣካላት ዘሎ ሕማም በበይኑ ዓይነቱ በታ ኣብ መስቀል ዝተገብረ ግብሪ ሎሚ ክፍወስ፣ ፈውሲ ክኸውን ኣብዛ ማሕበር እዚኣ ፈውሲ ክኸውን እጽሊ ኣለኹ። ፈውሲ ክኸውን እጽሊ ኣለኹ። ናይ ኣእምሮ ፈውሲ ይኹን፣ ናይ ጭዋዳታት ፈውሲ ይኹን፣ ናይ ብርኪ ናይ መፈላለዮ መገጣጠሚ ፈውሲ ይኹን፣ ናይ ልቢ፣ ናይ ሳምቡ፣ ናይ ኩሊት፣ ናይ ውሽጢ ዘበለ ኩሉ ብስም ኢየሱስ ክርስቶስ ፈውሲ ይኹን። ዓጻጽምቲ ዘበለ ይጠጥዕ ብስም ኢየሱስ። ዓጻጽምቲ ዘበለ ይጠጥዕ ብስም ኢየሱስ። ካብ ህልውነትካ ተላዕለ ብሓይሊ ቃልካ እግዚኣብሔር ሕማም ዘበለ ኩሉ ዛዕ ኢሉ ይውደቕ ብስም ኢየሱስ ክርስቶስ። ንፋስ መንፈስ ቅዱስ ኡፍ ይበሎ፣ ካብ ኣካላት ነፍሲ ወከፍ ይውፃእ። ኣብ ማእከል ደቂ እስራኤል ሓደ እኳ ድኹም ኣይነበረን ተባሂሉ ተጻሒፉ ከም ዘሎ፣ ኣብ ማእከል እዚ እስኻ ዝጸዋዕካዮ ህዝቢ ድኹም ኣይሃሉ። ናይ መንፈስ ድኻም ኣይሃሉ። ናይ ስጋ ድኻም ኣይሃሉ። ዘዕገርግር፣ ዘናውጽ፣ ዝኸይድ፣ ዝምለስ ዘበለ ሕማም ብስም ኢየሱስ ንወቕዖ ኣለና። ይወቓዕ፣ ይወቓዕ። እዚ ኩሉ ዓይነት ሕማም ይወቓዕ። ስራሕ ኣጋንንቲ ብኢየሱስ ክርስቶስ ስም ይፍረስ። ምኽሪ ዲያብሎስ ይፍረስ። ምኽሪ ዲያብሎስ ይዘርዘር። ምኽሪ ዲያብሎስ ይበተን። ኣብ ልዕሊ ህዝብኻ ዝምከር ዘበለ ምኽርታት፣ ኣብ ኣየር ዝዓይ ዘበለ ፋሕ ነብሎ ኣለና። ብትን ይበል። እግዚኣብሔር ህዝብኻ ይኽበር። ህዝብኻ ምድሓንካ ይርአ። ህዝብኻ ሰላም ይኹነሉ። ህዝብኻ ምጽንናዕ ይኹነሉ። እግዚኣብሔር ንህዝብኻ ብመንፈስካ ሕለፎ። ሎሚ ኸኣ ብመንፈስ ቅዱስ ህዝብኻ ይመላእ። ኣብ ጸጽባሕ ተመልኡ ተባሂሉ ኣሎ። መንፈስ ቅዱስ ህዝብኻ ይመላእ። ሓይሊ መንፈስካ ኣብ ልዕሊ ህዝብኻ እግዚኣብሔር ብስም ኢየሱስ እጽሊ ኣለኹ። ሰማያት ይከፈት። ንጽምእቲ ነፍሲ ኣርዊዋ፣ ንጽምእቲ ነፍሲ ኣጽጊብዋ ተጻሒፉ ኣሎ። ዝጸመአ ሎሚ ብመንፈስ ቅዱስ ዕልቕልቕ ክብል፣ ዕጋበት ክረክብ፣ ከብዱ እግዚኣብሔር ዝፍልፍል ዓይኒ ማያት ክኸውን ብስም ኢየሱስ እጽሊ ኣለኹ። ሓይሊ መንፈስካ ኣብ ህዝብኻ ይኹን። ጎይታናን ኣምላኽናን ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን። ብሽም ኢየሱስ ኣሜን። ገርመኒ፣ ገርመኒ ምሕረትካ፣ እዚ ኹሉስ ካበይ ኮነለይ? ንዓኻ ምርካበይ ጥራይ እዩ ሃብተይ፣ የሱሰይ መድሕን ህይወተይ። ገርመኒ፣ ገርመኒ ምሕረትካ፣ እዚ ኹሉስ ካበይ ኮነለይ? ንዓኻ ምርካበይ ጥራይ እዩ ሃብተይ፣ የሱሰይ መድሕን ህይወተይ። ገርመኒ፣ ገርመኒ ምሕረትካ፣ እዚ ኹሉስ ካበይ ኮነለይ? ንዓኻ ምርካበይ ጥራይ እዩ ሃብተይ፣ የሱሰይ መድሕን ህይወተይ። የሱሰይ መድሕን ህይወተይ። ብሓቂ የሱሰይ ፍቕርኻ ግሩም እዩ። ናይ መስቀል ውዕለትካ ከመይ ዓቢ እዩ። ብሓቂ የሱሰይ ስራሕካ ግሩም እዩ። ናይ መስቀል ውዕለትካ ከመይ ድንቂ እዩ። ንስኻ ስለ ዘፍቀርካኒ፣ ንስኻ ስለ ዘፍቀርካኒ ኣገሪምካኒ። ንዓይ ግና ውሉድካ ጌርካኒ፣ ነዚ ዓቢ ግብሪ ኣብቂዕካኒ። ንዓይ ግና ውሉድካ ጌርካኒ፣ ዓቢ ግብሪ ኣብቂዕካኒ። ኣየ ክንደይ ተዓዲለ፣ ኣየ ክንደይ፣ እዚ ዓቢ ጸጋስ ካበይ ኮን ኮነለይ? ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን ጎይታ የሱስ ዝሞትካለይ? ኣየ ክንደይ ተዓዲለ፣ ኣየ ክንደይ፣ እዚ ዓቢ ጸጋስ ካበይ ኮን ኮነለይ? ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን ጎይታ የሱስ ዝሞትካለይ? ኣነ መን ጎይታ የሱስ? ኣየ ክንደይ ተዓዊተ፣ ኣየ ክንደይ፣ እዚ ዓቢ ጸጋስ ካበይ ኮን ኮነለይ? ኣየ ክንደይ ተዓዊተ፣ ኣየ ክንደይ፣ ኣውዲቑኒ ይፈልጥን፣ ኣውዲቑኒ ይፈልጥን። ጥዒመዮ እየ ቃሉ ይልወጥን፣ የሱስ ኣየውድቐንን። ኣውዲቑኒ ይፈልጥን፣ ኣውዲቑኒ ይፈልጥን። ጥዒመዮ እየ ቃሉ ይልወጥን፣ የሱስ ኣየፍርህን። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ መሪሩኒ። ይገርመኒ፣ ኣነስ ይገርመኒ፣ ምሕረትካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ይገርመኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ምሕረትካ ንዓይ ይገርመኒ። ይገርመኒ፣ ኣነስ ይገርመኒ፣ ምሕረትካ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻ እዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካ እዩ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻ እዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካ እዩ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻ እዩ። ፍሉይ፣ ፍሉይ፣ ፍሉይ ዝገብረካ ባህሪኻ እዩ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻ እዩ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካ እዩ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻ እዩ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካ እዩ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻ እዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካ እዩ። ፍሉይ፣ ፍሉይ፣ ፍሉይ ዝገብረካ ፍቕርኻ እዩ። ፍሉይ፣ ፍሉይ፣ ፍሉይ ዝገብረካ ምሕረትካ እዩ። ፍሉይ ዝገብረካ፣ ፍሉይ ዝገብረካ ፍቕርኻ እዩ። ፍሉይ ዝገብረካ፣ ፍሉይ ዝገብረካ ምሕረትካ። ክብሪ ንእግዚኣብሔር ይኹን። ካብ ቅዱስ ጽሑፍ ሓደ ክፍሊ ከነንብብ ኢና እሞ ድሕሪኡ ብሓባር ኮይንና ድራር ጎይታ ክንካፈል ኢና። We'll read a verse from the scripture. Ezra will read first, then I will read next. Then we will take the communion together. God bless you. 1 Corinthians 11, starting on verse 23. For I pass on to you what I received from the Lord himself. On the night when he was betrayed, the Lord Jesus took some bread, and he gave thanks to God for it. Then he broke it in pieces and said, "This is my body, which is given for you. Do this in remembrance of me." In the same way, he took the cup of wine after supper, saying, "This cup is the new covenant between God and his people, an agreement confirmed with my blood. Do this in remembrance of me as often as you drink it. For every time you eat this bread and drink this cup, you are announcing the Lord's death until he comes again." Amen. ኣነ ካብ ጎይታ እተቐበልክዎ እሞ ንኣኻትኩም እውን ዝነገርክዎ፣ ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቈረሰ እሞ፣ "ውሰዱ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ከምኡ ኸኣ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ። ብትሰትይዎ መጠን ንመዘከርታይ ግበርዎ" በለ። ማለት፣ እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ክትዝክሩ ክትነግሩ ኢኹም። ኩላትና ብሕብረት ነቲ ሕብስቲ ንውሰዶ። ከምኡ ድማ ነቲ ጽዋዕ ኩላህና ብሕብረት ንውሰዶ። ንጸሊ ኩላህና። Let's pray. Father God, thank you so much, Lord, for the bread, Lord, and for the wine, Father God. Thank you for the blood, and Lord, thank you for the body. Father God, you sent your son Jesus down to earth to pay for our sins, Lord. And we betrayed him, Lord. Judas betrayed him, Lord, and we betray him every single day, Father God. And I ask for your forgiveness, Lord. No matter what we've done, Lord, you have grace, Lord, and you give us peace, Lord. And Father God, you give us peace that transcends all understanding, Father God. And I ask that upon us today, Father. Lord, I ask for your forgiveness, Lord, and I ask for your mercy, Lord, for the times we've sinned, Lord, and the times we've messed up, Lord, and the times we've been disobedient to your love, Father God. Your love is the greatest, Father God, and we thank you so much for that, Lord. We give gratitude for you. We give gratitude to you and you alone, Father. You are so good, Lord, and you've blessed us with so many amazing things, Lord. You've blessed us with spiritual gifts, Father God. You've blessed people with the power to heal people, Lord, the power to prophesy, Lord, the power to speak truth into others, Lord. And I pray that we can just step into these roles, Lord, wherever you call us, Father God. I pray that we are obedient to your word, Lord, and that we can be disciplined in whatever we do, Father. And I pray that we can just keep the motivation, Lord, and keep you at the center of it all, Father God. I pray we keep our eyes looking towards you, Father God. I pray that we seek you, Father. Lord, I pray that we keep our eyes set upon you, Lord, even when the seas get rough, Father God. You have been so good to us, Father God, for sending your Son down, Lord. And Lord, we mess up, Lord. We sin, Father God, but Lord, we still have a purpose, Father God, and you still have a plan for our lives. Lord, I thank you so much for all that you do for us, Lord, and I pray that we can just receive your wonderful gift, Lord, wholeheartedly, Lord, and that today can be a moment, a spark that will change our lives, Father God. Lord, I pray for those who are blind and spiritually, Lord, that they can be able to see the truth, Father God. And Lord, there's areas in our lives that we are all blind, Lord, and I pray that we are able to see you truthfully, Lord. I pray that we can recognize our flaws, recognize the places where we fall short, Father God, and realize, Lord, that it's not our strength that we should rely on, Lord, but it's your strength, Father. Because, Lord, you've given us everything, Lord. You knew this moment was going to happen before you even created the earth, Father. You created the heavens and the earth, Father. And you are so mighty, Lord, and so powerful, Lord. You are our Father, Lord, and we are just a part of one big family, Father God. And I thank you for the communities that you've blessed us with, Lord. And I pray that we can be lights, Lord, and that we can be vessels of truth, Father God, to your love. Father, I pray when people look at us that they can see someone who is set apart, Lord. They can see someone who is different, Father God, that they can see your light, Lord, and see your truth. You are so good to us, Lord, and you've done so much for us, Lord. And again, I give you praise for all that you do. Lord, I pray when we fall short, we can ask for your forgiveness, Lord, and I pray that no matter what comes our way, Father God, we can rely on your strength, Lord, and we can just build a firm foundation, Lord, on you. Lord, you've done so much for us, and I pray that we can just keep your peace in our lives, Lord, keep your mercy, Lord, and always have our eyes set towards you, Father God. Thank you for it all. I pray all these things in your mighty name. Amen. ክብሪ ንኣምላኽ ይኹን። እግዚኣብሔር ይባረካ። ንደቅና ክንጽሊ ኢና፣ ኣእዳውና ዘርጊሕና ንኹሎም መንእሰያትን ንቆልዑን። We'll pray for you, everybody. Pay attention now. We are praying. Pray, pray now. ሃሌሉያ። ሃሌሉያ። እግዚኣብሔር ኣምላኽና፣ ኣዚና ንባርኸካ፣ ነመስግነካ ስለዞም ዝሃብካና ደቅና። እግዚኣብሔር፣ ንነፍሲ ወከፎም ንስኻ ትፈልጦም ኢኻ። ኣብዛ ምድሪ ዘምጻእካዮም ንስኻ ኢኻ። ኦ ጎይታ፣ ኣብዛ ጸልማት ዓለም እዮም መጺኦም። ብዙሕ ሕቶ ዘለዋ፣ ብዙሕ ፈተና ዘለዋ እዮም መጺኦም ዘለዉ እሞ፣ እግዚኣብሔር ተድልዮም ኢኻ። ምስኦም ክትከውን ንጽሊ ኣሎና። ህይወቶም ግዛእ፣ ኩሉ ነገራቶም ግዛእ፣ ኣእምሮኦም ግዛእ፣ መገዶም ንስኻ ምራሕ። ካብ ክፉእ ዘበለ ኩሉ፣ ካብ ተጻባኢ ዘበለ ኩሉ ሓልዎም። ወእግዚኣብሔር፣ ብቑመትን ብመንፈስን ብጥበብን ብጸጋን እናወሰኹን እናዓበዩን ይኺዱ። ዝዋግኦም ዘበለ ንስኻ ተዋግኣዮ። ክገጥመሎም ዝመጽእ ዘበለ ኩሉ ንስኻ ግጠመሉ። ወእግዚኣብሔር፣ ብምድሙድ መገዲ ምርሓዮም። ኣብ ቤት ትምህርቲ፣ ኣብ ኤለመንተሪ ስኩል፣ ኣብ ሚድል ስኩል፣ ኣብ ሃይ ስኩል፣ እግዚኣብሔር ኣምላኽና ምስኦም ክትከውን፣ ካብ ፒር ፕሬሸር ክትሕልዎም፣ ካብ ሕማቕ ዕርክነት ክትሕልዎም፣ ካብቲ መገዲ ጽድቂ ክመልሶም ዝመጽእ ጸላኢ ኩሉ እግዚኣብሔር ክትከላኸለሎም፣ ዋይዝ ዲሲሽን ክውስኑ፣ ቅኑዕ ዝኾነ መገዲ ክመርጹ፣ እግዚኣብሔር ኣምላኽ ክትሕግዞም፣ ጸጋ ክትቦም ብስም ኢየሱስ ንጽሊ ኣሎና። ኣብ ቤትካ ይተኸሉ፣ ኣብ ኣጸድካ ይተኸሉ፣ ናይ ጽድቂ መልእኽተኛታት ይኹኑ። ንስኻ ትጥቀመሎም ሕሩያት ኣቑሑ ይኹኑ። ብመንፈስ ቅዱስ ይመልኡ። ንመንግስተ ሰማይ ሕጹያት ይኹኑ። ማሕደር መንፈስ ቅዱስ ይኹኑ። ማሕተም መንፈስ ቅዱስ ኣብ ነፍሲ ወከፎም ይኹን። የሱስ ክርስቶስ ንመንፈሶም ከም ብሓድሽ ውለዶ፣ ካብ ሰማይ ይወለዱ፣ ካብ ሰማይ ይወለዱ፣ ብመንፈስ ቅዱስ ይወለዱ። ህይወቶም ኩላ ተጠቕሊላ ንኣኻ ትኹን እግዚኣብሔር። እተባረኹ ይኹኑ። ኣብዛ ምድሪ ይደይቡ፣ ይውረሱ፣ ጸብለል ይበሉ፣ ርእሲ ይኹኑ፣ ጭራ ይኹኑ። ብስም ኢየሱስ ክርስቶስ ካብ ቤትካ ንባርኾም ኣለና። በረኸት እግዚኣብሔር ኣብ ልዕሊኦም፣ በረኸት ሰማይ፣ በረኸት ምድሪ ኣብ ልዕሊኦም ክኸውን ብስም ኢየሱስ ንጽሊ ኣሎና። ንኹሎም መንእሰያትና ኸኣ ንጽሊ፣ for young adults, for youth, in the name of Jesus. ጎይታ ኣፍ ደገታት ክፈተሎም። ኣብ ትምህርቲ ጸብለል ይበሉ። ናይ ስራሕ ኣፍ ደገ ይከፈተሎም። ኣጸቢቖም ክርእዩኻ ኸኣ ኣዒንቲ ልቦም ክፈተሎም። ብስም ኢየሱስ ዝተባረኹ ይኹኑ። ዝኸድዎን ዝረገጽዎን ይውረሱ። ብስም ኢየሱስ ክርስቶስ ሰማያዊ በረኸት ዕልቕልቕ የብሎም። ብመንፈሳዊ በረኸት ዕልቕልቕ ይበሉ። ኣብ ውሽጢ በረኸትካ ይንበሩ። ኣብ ውሽጢ ህላውነትካ ይንበሩ። ብስም ኢየሱስ ክርስቶስ ባረኽናዮም። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ስለ ዝነበረና ጽቡቕ ግዜ ክብሪ ኩሉ ንስኻ ውሰዶ። ጎይታ፣ ካብዚ ወጺእና ክንከይድ ከለና ድማ መገድና ኩሉ ንስኻ ሕለፎ። ካብ ኩሉ ክፉእ ሓልወና። ብሰላም ብደሓን ንቤትና ምለሰና። ቤትና ቤት ሓጎስ፣ ቤት ሰላም፣ ቤት ፍቕሪ፣ ቤት ምጽንናዕ፣ ቤት ጸሎት ይኹነልና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን ብሽም ኢየሱስ። ኣሜን። ኣእዳውና ኣልዒልና በረኸት ክንቅበል ኢና። ቅድሚ በረኸት ምቕባልና ሓንቲ ነገር ነጊረኩም ነይረ። መተን ባህታ ኣላህና ኢልና ነይርና እሞ ኮፍ Hi everyone, I'm Miriam. I'm just here to do an announcement for our 5K that we had on Monday this previous week. We were able to raise, with your generous support, $4,743. So thank you. So with this money, now we have opened camp registration for our children's ministry camp and also our young adults ministry camp. Both for every individual person right now. We're still figuring out the logistics, but it's going to be $100 if you pay per person for the month of June, with a cap of $300 per family if you have, let's say, four or five kids. So this is both for the English ministry and our children's ministry. So you have to reach out to Emmanuel, reach out to me. English ministry is going to sign up themselves, and then for parents, you can sign up your kids for the children's camp. This also includes our junior high, middle school. They will be joining our English ministry camp, so the older kids camp. So if you have a kid over 13 years old, 13 and up, they will be joining the older kids for the English ministry. So just be aware, the pricing will go up in July, so you have to act fast, sign up quickly. So yes, so thank you so much for your generous support. Our camps are going to be July 17th to 19th. So a Friday, Saturday, and Sunday for both our children's ministry and our English. So thank you so much. Let's give a round of applause for all your generous support one more time. Yeah, so our deadline, sorry. Our deadline, it's like I said, our prices are going to raise at the end of June. So June 30th, our prices for camp rise up a lot of money. So sign up in June. But the final, final day is going to be July 10th for you to sign up for your kids or for yourself for our camp. ስለዚ እንድሕር ቀልጢፍኩም ዘይጌርኩም ክትከብር እያ። ስለዚ ክሳብ ጁን 30 ዘሎ ንሓደ ቆልዓ $100 ስለ ዝኾነ፣ እቶም ኣርባዕተ ሓሙሽተ ዘለኩም ከዓ ሓልዮት ገይሮም ማለት እዩ። ሓሙሽተ ቆልዑ እንተልዮኹም 300 ጥራይ ኢና ከነኽፍል። ኣርባዕተ እንተኮይኖም 300፣ ሰለስተ እንተኮይኖም 300 ማለት እዩ። ካብኡ ንታሕቲ እንተኮይኖም ግን $100 for individual እዩ ዘሎ። ስለዚ ዝከኣለና ክንገብር ኢና። ዓቕምና ንምሕጋዝ ዝተገብረ እቲ ተዋፅአ ኣዝዩ ከም ዝሕግዝ ንፈልጥ ኢና። ኣዝዩ ክቡር እዩ ሪትሪት። ዝሓለፈ ብዙሕ ኢና፣ ልዕሊ ዓሰርተ ገለ መለ ሽሕ ኢና ኣጥፊእና። ሕጂ ድማ እቲ ጥቕሙ ክንሪኦ፣ እቲ በረኸቱ ንሳቶም ዝረኽብዎ ጸጋ ዝካፈልዎ ንዕኡ እናረኣና ደስ ኢልዎም ክኸዱ ክንሕግዞም። ዋላ ውሉድ የብልናን እንተበልና ኸዓ፣ ግና ክሕግዝ ዝደሊ እየ ነቲ ሚኒስትሪ ንብል ክንሕግዝ ንኽእል ኢና። ንደቅና ስለ ዘየለዉ ኢልና ርእስና ኣይንቆጥብ። እግዚኣብሔር ይባርኹ። እወ፣ ኣብ ምስ ከዱ ኣብቲ ካምፕ ምስኦም ዝኸዱ መምሃራን ኣለዉ። ስለዚ መምሃራን ውሒደት ስለ ዝኾንና ተወሳኺ የድልየና ኣሎ እሞ ኣብ ዝሓለፈ ቮለንቲር ሓቲትና ነርና። ኣነ ክኸይድ እየ ምስኦም ዝብል እንተሎ፣ ፎር ፍሪ ክንወስደኩም ኢና። ጥራይ ቮለንቲር ኮይንኩም ኦኬ፣ ኣለዉ። ኦኬ። ንዶክተር ደበሳይ ወይ ከዓ ንኣቤሎ ኣማን፣ ንኣማን ረኸብዎ ኢኹም። እቶም ቮለንቲር ዝኾንኩም ኣብቲ ምስ ደቅና ክንውዕል ክንሪኦ ከመይ ከም ዝውዕሉ ክንሪኦም ምስኦም ኮይንና ከዓ ክንባረኽ ግሩም ዝኾነ ግዜ ክህልዎም እዩ። ቆልዑ ስለ ዝኾኑ ከዓ ሓይሊ ብዙሕ እዩ ዘድሊ፣ ሰብ የድሊ፣ ሓይሊ ሰብ የድሊ እዩ። ብሒደት ሰብ ዝዕመም ኣይኮነን። ሓደ ግዜ ምስኦም ከይደ ኣለኹ ሓዲረ፣ ናይ ኣወዳት ንበይኑ ናይ ኣዋልድ ንበይኑ ገይሮም ሓልው ኢሎምና። ስጋዕ ፍርቂ ለይቲ ከምዚኣ በቃ ቅልቅል እብሉ በቃ ተሲኦም ንጎ፣ ኣብታ ናይ ኣዋልድ ክኸዱ እተን ኣዋልድ ናብቲ ክዕላል ፈትው እዮም ለይቲ። "እርእየካ ኣለኹ ተመለስ" እናበልካ ከይደቀስካ ኢኻ ትሓድር ማለት እዩ። ስለዚ ዓቢ ሓገዝ እዩ ዘድሊ። ከም ቀሊል ጌርኩም ኣይትውሰድዎ። ስለዚ ቮለንቲር ንደሊ ኣለና፣ ሓደራኹም። እግዚኣብሔር ይባርኽኩም። ካብ ዘለናዮ ሓፍ ክንብል ኢና፣ በረኸት ተቐቢልና ክንውድእ ኢና። ክብሪ ንኣምላኽ። Thank you for your patience. እግዚኣብሔር ይባርኽኩም። Just a minute, just a minute. Just a minute. Stay where you at. Stay where you at. Just stand. I'm going to bless you. Everybody raise your hand. Raise both your hands. Raise your hands and be quiet. Okay, one, two, three. Be quiet. ሃሌሉያ። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። እግዚኣብሔር ክፉት ናይ በረኸት ሰማይ ይሃብኩም። እግዚኣብሔር ይባርኽኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ።